ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ኣቐዲመ ዝዓዘዘን ዝኸበረን ሃገራዊ ሰላምታ ክቐርበልኩም እፈቱ። ናይ ሎሚ መደብና ብዛዕባ ማዕከናት ዜና ክኸውን እዩ። ብፍላይ ከዓ እቲ ኣብ ሶሻል ሜድያ ብዛዕባ ኤሪትሪያ ዝዝርጋሕ ዝነበረን ዘሎን ስፍሕ ኣቢለ ሎሚ ብዛዕባኡ ንእሽቶ መደብ ኣዳልየ ኣለኹ። ብዛዕባ ማዕከናት ዜና ክንዛረብ እንተኾይና፣ ናይ ሎሚ ወይ ከዓ ሕጂ ንርእዮ ዘለና ዘይኮነስ፣ ኣብቲ ቅድሚ 10 ዓመት ሶሻል ሜድያ ብናይ ኤሌክትሮኒክ ሜድያ ክጅመር ከሎ ዘይኮነስ፣ ንሕና ኣብቲ ግዜ ብረታዊ ቃልሲ ኣትሒዙ ነይሩ። ብፅሑፍ ዝቐርብ ዝነበረ፣ ብራድዮ ዝቐርብ ዝነበረ፣ ናይ ፅለማ ከዓ ንሱ ኣብቲ ኣብ ኤሪትሪያ ዘይኮነስ ወይ ከዓ ኣብ ሱዳን፣ ኣብ ሙሉእ ዓለም እዚኦም ኤርትራውያን ካብ ዝስደዱ ካብ 50ታት 60ታት ስለ ዝኾነ ብጉዳይ ሃገር ኩምሻ እቲ ኩሉ ሓደ ዓይነት ኮይኑ ወይ ኩሎም ማለት ደገፍቲ ናይቲ ብረታዊ ቃልሲ ነይሮም ክትብልካ ክትዛረብ ኣይትኽእልን ኢኻ። ኩሉ ሻብ ነይሩ። ኣብቲ ግዜ ስርዓት ሃይለ ስላሴ ምስ ኢትዮጵያ ዝደናገፁ ዝሰርሑን ዳሕራይ ከዓ ኣብ መጨረሽታ ሽም ዝተዋህቦም ናይ ኣሰባ ዝበሃሉ ነይሮም። ኣብ ግዜ ደርጊ፣ ሶሪ፣ ኣብ ግዜ ሃይለ ስላሴ ከዓ ዝተፈላለየ ማለት ምንቅስቃሳት ነይሩ። ብዓቢኡ ከዓ እቲኦም ንኣሜሪካ ዝኸዱ ኣብኡ ኣብቲ ስርዓት ዝሰርሑ ዝነበሩ ፕሮፌሰራት ኮይኖም ኣብኡ ማለት ኩሉ ሻብ ብዛዕባ ኤሪትሪያ በቲ ናቶም ቀራርባ፣ ንሕና ኣብቲ ግዜ እዚ ክንድዚ ዓቕሚ ኣሎና ኢልና ክንዛረብ ኣይንኽእልን ኢና። ማለት ኣብቲ ንእስነትና ንሕና ጥራይ ሓንቲ ንገብራ ንኽእል ኣብቲ ብረታዊ ገድሊ ተሳቲፍና ኢና ኣብ 60ታት። ሕጂ ንዕኡ እዚ ናይ ድሕሪት ተመሊስና ዘይኮነስ እንታይ እዩ እዚ ሕጂ ዝዝርጋሕ ዘሎ? ብዛዕባ ኤሪትሪያ ዝፀሓፍ ዘሎ ክንዲ ምንታይ ሓቂ ኣለዎ? ከመይ ጌርና ነንብቦ? እዚ እኳ ሕጂ ኣሰካፊ ኮይኑ እዩ ዝርከብ ማለት እዩ። ንስኻ ኩሉ ኣብቲ ሶሻል ሜድያ እተንብቦ ገለ ኣሎ ማለት ሕጂ ብፍላይ ከዓ እዚኦም ሓድሽ ወለዶ ኒው ጀነሬሽን ከንብቦ ከለዉ ብዛዕባ ዴሞክራሲ፣ ንሕና ደገፍቲ ናይ ዴሞክራሲ፣ ደለይቲ ፍትሒ ኢና ገለ ዝብሉ ዘለዉ ክምርምርዎ ማለት ባክግራውንድ ናቱ ክፈልጡ ኣይኽእሉን እዮም ማለት። ሕጂ ሓንቲ ካብቲ እዚኦም ተጣበቕቲ ኢና ንሰብኣዊ መሰላት ዝብሉ ዘለዉ፣ ሕጂ ንስኻ ኣስተብሂልካ ክትሪኦ ከለኻ፣ እቲኦም ከምኡ ዝብሉ ዘለዉ ትፈልጥ እንተኾንካ ንዓኻ ከታልሉኻ ይኽእሉ። ግና ነቲኦም መንእሰይ ክጸልዎም ይኽእል እዩ። ሕጂ ንሕና ንስኻ እተቕርቦ ብዛዕባኦም ክትዛረብ ከለኻ ብዙሕ ኣይግደሰሉን እዮም። ዋላ ንሶም ንኤርትራውያን ኢሎም ዘይኮነስ ብካልእ ቋንቋታት ከዓ ዘቕርብዎ ኣለዉ። ብእንግሊዝ ይኹን ብፈረንሲ ይኹን ብዓረብ ብፍላይ ከዓ ዘቕርብዎ ኣለዉ። ሕጂ ንስኻ ጥራይ እቲ ብትግርኛ ዝቐርብ ዘሎ ንዕኡ ተኸታቲልካ ሸለል ኢልካ ክትሓልፎ ትኽእል ኢኻ። እዚኦም ዕሱባት ናይ ወያነ እዮም ወይ እዚኦም ናይ ሲኣይኤ ኢልካ ትሓልፎ ትኽእል ኢኻ። ግና እቲ ጉዳይ ከምኡ ኣይኮነን። እቲ ሕጂ እዚኦም ኩሎም ኣብ ዝተፈላለየ ማዕከናት ዜና ቀሲልና ከዓ ከነንብቦም ኢና። መን እዮም? መዓስ ተመስሪቶም? እንታይ እቲ ዕላምኦም? ብዛዕባኡ ንዓ ከይጀመርኩ ሕጂ ሓንቲ ንዓይ ቁሩብ እዚኣ መደብ ክገብር ዝገደደትኒ፣ እዚ ሕጂ ኣብ ዝሓለፈ ሰለስተ ኣርባዕተ መዓልቲ ዝዝረብ ዘሎ ብዛዕባ እዚኦም ሎያሊስት ጠበቃ፣ ሰለስተ ጠበቃ ወላ ሰለስተ እዚኦም ሎያሊስት ኣብ ስዊድን ንፕሬሲደንት ከሲሶም፣ ነቲኦም ላዕለዎት ሓለፍቲ ከሲሶም ዝብል ዘሎ። እዚ ሕጂ ብትግርኛ ክትሰምዖ ከለኻ ነቲኦም ማለት ደስ ክብሎም ይኽእል እዩ። ግና ብዓይኒ ሕጊ እንተሪኢኻዮ፣ ብዓይኒ እቲ ተኸሳሲን ተኸሳሲን ክትርኢ ከለኻ፣ ሓደ ጠበቃ፣ ኣነ ካብቲኦም ስዊድን ኣይሰማዕኩን፣ ግና እቲኦም ሞልቲፕላይ ዝገብርዎ ወይ ንዕኡ ዋዕዋዕ ዘብልዎ፣ ተኸሲሶም ኣለዉ፣ ሕጂ ንኤውሮጳ ክመፁ ዘይኽእሉን ዝብሉ ዘለዉ ነፍሶም ከም ተጣበቕቲ ናይ ሕጊ ኮይኖም ዘቐርቡ ዘለዉ እዚኦም ኣነ እንታይ ይብሎም፣ ከምዚ ዓይነት ሕጊ ማለት ኣብ ዓዲግራት መፂኦም ዳሕራይ ፖሊስ ክሓቶም ይኸውን። ኣብታት ሕጊ እንታይ ሕጊ ዘይብላ ዓዲ ስለ ዝኾነት ወይ ከዓ ሰጊርካ ኣብቲ ዶብ ናይ ትግራይ ኣቲኻ ፖሊስ ጠጠው ከብለካ ክምርምረካ ይኽእል። ግና ኣብ ኤውሮጳ ዓብዮም እዚኦም ሕጊ ኣፅኒዕና ዝብሉ ዘለዉ ኣነ ይገርመኒ እዩ። ሓደ ዲፕሎማት ሚኒስተር ዘይኮነስ ፕሬሲደንት ግደፎ፣ እዚ ካልእ ጉዳይ። ንኤውሮጳ ክመፅእ ከሎ ኣስተቢሎም እንተኮይኖም እንታይ ኣበይ ይነብሩ ኣለዉ ኣይፈለጥኩን። እዚኦም ሕጂ ኣብ ስዊድን ዘሎ፣ ስዊድን ቀዳማይ ነገር ከም ሃገር ኣላ ምህላው። ግና ኣነ ሕጂ ኣብዚ ጀርመን ዜና ክትኸፍት ከለኹ ዋላ ዝተፈላለየ ሰዓታት ኒውስ ክትርኢ ከለኻ ክንደይ ሻብያ እዚኣ ስዊድን ትጥቀስ ቋንቋኦም ኣብዚ ዋላ እዞም ሕጂ ክስታት ብስዊድን ፅሒፎም ይኾኑ ኣብቲ ናቶም ጋዜጠኛት ግና ዝግደሰሉ ዘሎ ኣብ ኤውሮጳ ኢለ ሓሲባ ኣይፈልጥ። ኣብዚ ናይ ኮቪድ ኮሮና ግዜ ሓንሳብ ትጥቀስ እያ። ኣብዚ ኩሉ ናይ ስካንዲናቪያ ሃገራት ክትጥቀሱ ከሎ ኤረትርያ ሲ ንሕና መዓዝ ኢና ንዝክራ? ስዊድን እቲ ሓያል ጎስጋስ ኤርትራውያን ዘካይድዎ ህላዊ ናይ ዜጋታት ኤርትራውያን ንሶም ንስዊድን ዘላልይዋ ዘለዉ ብዛዕባ ስዊድን ዝዛረብ ጀርመን ሪኣ ኣይፈልጥን ኣሎ። ዓዲ ጥልያን እዚ ኩሉ ኒውስ ዘሎ ስሕት ኢልካ ማለት ሓንሳብ ሓንሳብ ትመፅእ። ግና ኣብኡ ዘለዉ ኤርትራውያን ናይ ብሓቂ ኣብ ስዊድን እቲ ንሶም ዝገብርዎ ጎስጋስ መኸተ ብዛዕባ ኩሉ ሻብ ንኣነ ስዊድን ኣብ ካሊእ ማዕከናት ዜና ኣንቢባ ኣይፈልጥን። ጥራይ እቲ ብኤርትራውያን ሓያል መኸተ ዘካይድዎ ብኦም እያ ሕጂ ተፈሊጣ። ዓለም ከዓ ዓለም ዘይኮነስ ንሕና ብኤርትራ ፈሊጥና ዳ እምበር ሕጂ ብኣ ተገዲስና። ሓንቲ ሕጂ እዚኦም ከም ተጣበቕቲ ናይ ኤርትራ ዘይኮነስ ናይ እቲኦም ኣነ እቲኦም ሰለስተ ጠበቓ ከሲሶም ዘለዉ ኣብ ስዊድን ኣይነብብን እየ። እቲኣ ቋንቋኦም ከዓ ስቬንስካ ትበሃል። ኣብኡ ከዓ ተገዲሰ ማለት ኣይተኸታተልኩን። ግና በቲ ብኤርትራውያን ዝቐርብ ዘሎ እዚኦም ተጣበቕቲ ናይቲኦም ክሲ ኣቕሪቦም ዘለዉ ብሽም ናይ ጋዜጠኛ ዳዊት ተኣሲሩ ኣሎ፣ ወፅእ ኣለዎ ገለ ዝብሉ ዘለዉ ቀዳማይ ነገር እዚኦም ሕጂ ፖሊስ ኣብ ኤውሮፓ እንተመፂኦም ሽማት ከዓ ይጠቕሱ ነይሮም። ብሕጊ ክምርምሮም ኣለዎ። እዚኦም ማለት ሕጂ እዚ ሕጊ ኣንቢበ ወይ ኣፅኒዐ ዝብል ዘሎ ሓደ ኢድዮት ክኸውን ኣለዎ። ሕጂ ኣብ ኣይርፖርት ኣብ ኤውሮፓ ኩሉ ትኸይድ ከለካ ሰለስተ ጌት ኣለዉ። ትኣቱ ከለካ ካብ ወፃኢ ካብ ኤርትራ ይኹን ዋላ ካብ ኣፍሪካ ምፃእ ዋላ ኣብ ዝኾነ ዓለም ክትመፅእ ከለካ ኣብቲ ኣይርፖርት ናይ ፍራንክፎርት ሰለስተ ዋላ ኣብ ኩሉ ዝተፈላለዩ ሰለስተ ጌት ኣለዉ። ሓንቲ ጌት ንሲቲዝን ናይ ኤውሮፕ ኢኡ ሲቲዝን ናይ ጀርመን ሓንቲ ፈልዮም በይኖም ኣብቲ ናይ ኮንትሮል ክሪኡ ከሎ ሓንቲ ኣላ። ካልኣይቲ ከዓ ንፎሬነርስ ንወፃእተኛታት ሓንቲ ጌት ኣላቶ። ሳልሰይቲ ከዓ VIP ትበሃል ንዲፕሎማት ዝኾኑ ጌት ኣለዎ። እዚአን ሰለስተ ጌትስ ሕጂ ክትመፅእ ከለካ ኣብ ኣይርፖርት ወፃእተኛ እንተኾንካ ፓስፖርት ናይ ኤርትራ ትሓዝ፣ ናይ ሱዳን ይኹን ናይ ኢትዮጵያ ይኹን ኣብቲኣ ምስ ወፃእ ትስራዕ። ሕጂ ብቐጥታ ማለት እዚኦም እንታወት እዮም፣ ንምንታይ መፂኦም ኣለዉ? እቲ ፖሊስ ክሓትት መሰሉ እዩ። ክንደይ ግዜ ክትፀንሕ ኢኻ? እንታይ እቲ ዕላማ ኣብዚ ዝመፀኻሉ? ክሓተካ። ነቲኦም ሲቲዝን ግን ኣይሓትዎምን ማለት ፓስፖርት ናይ ሸንገን ካንትሪስ ትበሃል። እዚኦም ሕጂ ሰለል ኢሎም ዝሓቱ። ንሕና ሕጂ ገለ ፓስፖርት ኤርትራውያን ከዓ ናይ ጀርመን ዝሓዙ ፖሊስ ሓቲትዎም ኣይፈልጥን ማለት። ኣበይ ከድካ መዓዝ መፂኻ እዚ ኩሉ ኣይምልክቶን እዩ ንዑ ማለት። ጥራይ ማለት እቲ ፓስፖርት ናትካ ቫሊዲቲ ክህልዎ ኣለዎ። ካብቲ ዓዲ ዝመፅኻ ገለ በለ ዳሕራይ ኣብቲ ኮንትሮል ሻንጣ ናትካ እንታይ ሒዝካ መፂኻ ኣለኻ ገለ ዘይፍቀድ ነገራት እንተሎ ኣብኡ ይምርምርዎ በቲ ኤሌክትሮኒክ ይሕልፉ። ዲፕሎማት ግና ሕጂ እዚ ጠበቃ እየ ወይ ኣነ ናይ ሕጊ ተማሂረ ዝብል ዘሎ ሓደ ኢድዮት ክኸውን ኣለዎ። ዲፕሎማት ክሓትዋ ኣይኽእሉን እዮም ፖሊስ። ዲፕሎማት ክመፅእ ከሎ እቲኣ ቪዛ ጥራይ ቫሊዲቲ ዘለዎ ይርኢ። ዳሕራይ ከዓ እቲ ዲፕሎማት ክልተ ዓይነት ዲፕሎማት ኣሎ። እዚኦም ካብ ኤርትራ ዝመፁ በቲ ኖርማል ጌት ኣይመፁን እዮም። VIP ዝበሃል ኣሎ። ንስኻ ከድካ ካብ ኤምባሲ ኣብኡ ከይዱ ካብቲ ነፋሪት ተቐቢሉ ብኣውቶቡስ ገይሩ ፍሉይቲ ቦታ ኣላ ናይ VIP፣ እዚኦም ላዕለዎት ሰበስልጣን ኣብኡ ኮፍ ኣቢልካ፣ ዳሕራይ እቲ ሰራሕተኛ ናይ ኤምባሲ ፓስፖርት ናቶም ሒዙ፣ እቲኦም ናይ VIP ከዓ ቦታ፣ ፍሉይ ቦታ ከፊልካ እኳ ትኣትዎ ቦታ እዩ። ከይዶም እቲ ሰርቪስ ይገብሩ። ነቲ ፖሊስ ዘሎ ኣብኡ፣ ፖሊስ ነዚኦም ላዕለዎት ሓለፍቲ ኣይርእዮምን እዩ። ኣብኡ እዩ ኣብቲ ካሊእ። ኣብኡ መፂኡ ከዓ ክምርምሮም ኣይፍቀድን እዩ። እዚኦም ኢሙኒቲ ትበሃል ኣሎ። ናይ ጀንቫ፣ ናይ ቪየና ኮንቨንሽን ዝበሃል ኣሎ። እዚ ማለት ሓደ ፖሊስ ፓስፖርት ዲፕሎማት ዝሓዘ ሰብ ክሓቶን ሕቶታት ክምርምሮ ዘይኮነስ ክሓቶ ከዓ ኣይፍቀድን። ንሱ ስርሑ ኣብቲ ቦታ ኮፍ ኢሉላ ዘሎ ኣብቲ ናይ ቪዛ ኣብኣ እቲ ሰራሕተኛ ናይ ኤምባሲ ኣብኡ ከይዱ ቪዙ ሻንጣ ናቶም የምፅእ ከዓ ከይረኣዮም እቲ ፖሊስ ይኣትዉ እዮም። እዛ ሕጂ ሓደ ጠበቃ ሕገ ተማሂረ ዝብል እዚኣ ዘይፈልጥ ማለት ሓደ ስቕ ኢልካ ለፍላፍ ክኸውን ኣለዎ። ወይ ከዓ ማለት ተኸፊሉ ዝሰርሖ ዘሎ ስራሕ ናቱ ጉዳይ። እዚኣ ሓንቲ እያ። ንሳ ዘይኮነስ ሕጂ እዚኦም ከምኡ ዝብሉ ዘለዉ ክንኸስስ ኢና። ኣነ ሕጂ ሓንቲ ክብላ ዝደሊ ሎሚ ዘዛረበኒ ዘሎ ስቕ ኢልካ እዚ ናይ ክጀሃረሉ ዘይኮንኩስ ግና ኣውሮፓስ ሕጊ ናይ ዓዲግራትን ሕጊ ናይ ስዊድን ሕጊ ናይ ጀርመንን ፍልልይ፣ ዓብዪ ፍልልይ ኣለዎ። ኣብ ትግራይ ማለት ሕጊ ኣሎ ኢለ ኣነ ኣይኣምንን እዩ። እሶም ከም ድላዮም ክገብሩ ይኽእሉ እዮም። ይኣስሩኻ፣ ይሓቱኻ፣ ከምቲ ናት ዋላ እቲ ሚሽን ኣብ ግዜ ወያነ ኣብቲኦም ናይ ኣፍሪካን ዩኒዮን ዝነበሩ ካብ ገዛ ከም ዘይወፁ ገይሮም ይፍትሽዎም። እዚ ሕጂ ናይ ቬና ኮንቨንሽን ከኽብሩ እዚኦም ዋላ ሪኦሞ ዋላ ሰሚዖሞ ኣይፈልጡን እዮም። ስእልካ ማለት ከም ድላዮም። ሕጂ ኣነ ዝብላ ዘለኹ እዚኦም ሕጂ ንኸስስ ኢና ክብሉ ከለዉ ቀዳማይ ነገር ኣነ ክሲ ናይ ሕጊ ኣብ ዓለም ክንኸስስ እንተኮይንና ንሕና ምኸሰስና ነርና። ዋላ ንመንግስቲ ስዊድን ምኸሰስና ነርና። እቲ ሕጊ ክሰርሕ እንተዝኸውን ሌላው ዲፕሎማት ናባና ዝመፁ ሚኒስተራት ኣብ ኤርትራ ንሕና ንዕኦም ከማን ንፖሊስ ሕተቶም ምበልናዮ ግና ኣይፍቀድን። ሓንቲ ሕጂ ኣነ ክብላ ዝደሊ ክሲ እንተሎ መንግስቲ ስዊድን እቲ ግፍዕታት ኣብ ልዕሊ ኤርትራውያን ዝገበረቶ ሓንቲ ከዓ ሕጂ ብዶኩሜንት ክነቕርቦ ኢና ግዜኡ ምስ ኣቐለ እዚኦም ዕቑባ ክሓቱ ዝመፁ ኣብ 80ታት ኣብቲ ግዜ ሕማቕ ፅንኩር ግዜ ከሎ ኣብቲ 70ታት ሶሪ ክሳብ ኣብቲ ግዜ ናይ ደርጊ ዝነበረ ግዜ ሸውዓተ ኤርትራውያን ማለት ሽዱሽተ ወርሒ ከይተመርመረ እቲ ጉዳይ ናቶም ኣብ ነፋሪት ገይሮም ብግብፂ ንኢትዮጵያ ኣረኪቦም። እዚኣ ሕጂ ኣየርከብናላ ንሕና ምስ ሰማዕና እቲኦም ኣብ ስዊድን ዘለዉ ምስ ደወሉልና ንሕና ኣብቲ ሓንቲ ሕጂ ክትገብራ ትኽእል እዚኦም ናይ ሰብኣዊ መሰላት ዝብሉ ዘለዉ ከም ተጣበቕቲ ነዚኦም ውፁዓት ኣብ ሳልሳይ ዓለም ዝብሉ ዘለዉ ናብኦም ደው ኢለ ኣነ። ሽዑ ኣብ ሴንተር ናቶም ኣብ ቦን ነይሩ። ከምዚ ገበን ተረኺቡ ኣሎ። እዚኦም እቲ ኢትዮጵያ እንተተረኪቦም ክቕተሉ እዮም ወይ ከዓ እንድዒ እንታይ ከም ትገብሮም። እቲ ስርዓት ጨካን እዩ። እዚኦም ከዓ ተቃወምቲ ነይሮም፣ ኣብ ገድሊ ዝነበሩ ሰብ እዮም ኢለ። ሕጂ መርሚርና ክንምልሰልካ ኢላ ምስ በሉ ድሕሪ እቲ ሰዓታት ሕጂ ቁፅር እዩ ኣብቲ ናይ ትራንሲት ነይሩ። ንሕና ምስ ደወልና ኣብቲ ቤት ፅሕፈትና ተዓፅዩ ነይሩ ለይቲ ስለ ዝኾነ ሕጂ ሶሪ እቲ ኣነፋሪት ሒዛቶም ንኢትዮጵያ ከይዳ እያ። ሕጂ ሕጊ እንተሎ እዞም ኤርትራውያን ኢና ዝብሉ ዘለዉ ዝጣበቁ ዘለዉ ሕጊ ተማሂርና ዝብሉ ዘለዉ በዚኦም ሓቲቶም ዶ ይፈልጡ? እዞም 7 ሰዓት 12 በቲኣ ካብ ካይሮ ነቒላ እቲኣ ነፋሪት ንሕና ብሰዓታት ንከታተሎ ነን። ሕጂ ስዊድን ከም ማለት ዲሞክራሲ ዘለዋ ናታ ዘይኮነስ ንካልኦት ሃገራት ማለት ናይ ዲሞክራሲ ክትምፅእ ኢልካ ዝሕሰብ ዘሎ ዝኽልካ ጌጋታት ኣዝዩ ሕጂ ሽማት ከይጠቐስና እቲ ግፍዕታት ኣብቲኦም ንስዊድን ኢዶም ዝሃቡ ዝቐርቡ ዝነበሩ ክንደይ ሰብ ብዘይ ሕጋዊ መንገዲ እቲ ፖሊስ ከዓ ጨውዩ ካብቲ እንትሽሙ ካብ ገዛኻ መፂኡ ለይቲ ኣብ ነፋሪት ተስቂሉ ንካይሮ ድሕሪ ከዓ ሕጋዊ እንተዝኸውን ዋላ እቲ ባዘቦርቶ ሒዝካዮ ዝመፅኻ ብኡ ቪዛ የውቅዑልካ ከም ቱሪስት ጌርካ ክትኣቱ ስቕልካ ማለት ብነፋሪት ብዘይ ቪዛ ኣይስቕሉኻን እዮም እቲኦም ናይ ኢጅፕት ኣየር። ቪዛ ኣግቢሮም ድሕሪ ከዓ ኣብኣ ስምምዕ ስለ ዘሎ ኣብቲኣ ትራንሲት ምስቶም ናይ ሴኩሪቲ የረክቡኻ። ኩላ ኤርትራውያን ሕጂ ዝጣበቀሎም ሽዑ ማለት ኣብ ግዜ ብሬታዊ ቃልሲ ዝጣበቀሎም ሰብ ኣይነበረን። ኤርትራውያን ጥራይ ነፍስኻ ክኢልካ ዓቕምና ከዓ ድሩት ስለ ዝኾነ ሓደ ጠበቃ ንክወስድ እንተኮይኑ ኣብቲ ቤት ፅሕፈቱ ክትኣቱ ከለካ ንኣድቫንስ ገንዘብ ሒዝካ ኣለካ ይብለካ። ከይጀመረ ከሎ እቲ ከማኸረካ እንተኮይኑ እቲ ጉዳይ ናትካ ክሰምዕ እንተኮይኑ ቀዳማይ ነገር 300-400 ኦይሮ ኢን ኣድቫንስ ክትከፍል ኣለካ። እዚ ሕጊ ኣብ ኣውሮፓ ዘሎ። ሕጂ እዚኦም ሓደ ካብቲኦም ተቃወምትና ዝብሉ ዘለዉ ንመሰል ንለውጢ ንኸምፅኡ ዝተቃወሙ ዘለዉ እንታይ ዓይነት፣ እንታይ እዮም፣ እዚ ናቶም እንተሽሙ ሕጂ ቀስ ኢልና ከም መእተዊ ሕጂ ሓንቲ ንእሽተይ መሰጅ ኣላ። ሓደ ካብዚኦም ዘቕረብዋ is a sovereign state. እዚ ዴፋክቶ ገለመለ ዝብልዎ ኣሎ ኣብዚ ኢንተርኔት ዝሰርሑ። ማ ቫይ፣ ቫይ፣ ቫይ ይብሎም። እንታይ ዴፋክቶ ዛኒ? It is a legitimate member of the international community. ኩሉ ብኢዳ ኣሎ። ሓንቲ ነፃን ልኡላዊትን ሃገር እያ። ኣብዚ ትበል፣ ኣብቲ ኣይትበል። ንሕና እውን ኣብ ደገ ከምኡ ኢልና ኢና ነጣበቕ። ንሙግት ከም ክንኸውን ኮይና፣ ትግራይ is a sovereign state. እዚ ዴፋክቶ ገለመለ ዝብልዎ ኣሎ ኣብዚ ኢንተርኔት ዝሰርሑ። ማ ቫይ፣ ቫይ፣ ቫይ ይብሎም። እንታይ ዴፋክቶ ዛኒ? It is a legit ሕራይ። ሕጂ እዚ ኤሪትሪያ ማለት፣ እዚ ሕጂ ንትግራይ እዩ እዚ ሕሩይ ተለባርዮ እዩ። ሓደ ካብቲኦም ማለት፣ ተቃወምቲ ኢና ዝብሉ ዘለዉ፣ ዝተፈላለየ ከዓ ካብቲ ግዜ ጀብሃ ትሒዝካ፣ ተቃዋማይ እየ ዝብል፣ ኣስመራ ኣትዩ ከዓ ኣባል ናይቲ ባይቶ ነይሩ። 10 ዓመት እንድዒ እንታይ ይገብር ነይሩ ሽዑ። ሕጂ ከዓ በዚ ዝሰምዖ ዘለኹ ንሱ ንትግራይ ሶቨርኒቲ ሃገር ከም ምዃና ማለት እንታይ ይርኢ ኣሎ? ቀሪባ ኣላ። በቲ ናቶ ቀራርባ ሕጂ፣ ማለት ትግራይ ከምቲ ሕልሚ ዝነበረ ዓባይ ትግራይ ክምስርቱ በዓል ሕሩይ ከምኡ ዝመስሉ ዘሎ ኣብኡ ማለት ተፀንቢሮም፣ እዚታት ሕጂ ስቑልካ ብዛዕባኡ እዚ ሎሚ ኣይኮነን ከም ዝተሓሳስበ። እዚ ገዲፍና ሕጂ እዚኦም ብዛዕባ ናይ ማዕከናት ዜና ክንዛረብ ከለና ወይ ብዓብይኡ ብሰፊሑ ከዓ እቲ ጆርናሊዝም ዝበሃል ዘሎ፣ መዓስ ተመስሪቱ? እንታይ እቲ ዕላምኡ? እዚ ሕጂ ሕሩይ፣ ሎሚ ኣብ ኦክቶበር 2020 ንሰርሖ ዘለና እሱ ኣይኮነን። ዓብዪ ፀገም ዘሎ ንሕና ሕጂ ክንዛረብ ከለና እቲ ዝሓለፈ እናረሳዕና ጥራይ ናይ ሎሚ እዩ ዝፀልወና ዘሎ። ሎሚ እንታይ ኢሎም? ንመን ከሲሶም? እዚ ግዜና ኩሉ ኣብኡ እዩ ዝኸድ። እቲ ዝሓለፈ ግና ባክግራውንድ ብፍላይ ከዓ እዚኦም፣ መንእሰይ ኣብ ዲያስፖራ ዝተወለዱ እቲ ዝሓለፈ እንተዘይፈለጡ እዚ ናይ ሎሚ ክፈልጥዎ ኣይኽእሉን። ሕጂ ቀስ ኢልና ሎሚ ቀዳማይ ነገር ብዛዕባ ናይ ዜና ክንዛረብ ኮና ስቕ ኢልካ ማንም ሰብ ዌብሳይት ክምስርት ይኽእል እዩ። ማሕበር መስሪትካ እቲኣ ማሕበር ከዓ ዌብሳይት ክትገብር ይኽእል እዩ። እዚ ኩሉ ሕጂ ገለ ከባቢ ኣነ ኩሉ ሻብ ኣብቲ ዘቕርቦ ዝነበርኩ መደባት፣ ገልፆ ነይረ። ከባቢ 150 ዌብሳይት ኣብ ዝተፈላለየ ከዓ ማዕከናት ዜና ዝነጥፉ ኣለዉ። ራድዮ ኣለዉ፣ እዚ ኣብ ዙም ቴሌቪዥናት ኣለዉ። እዚኦም ሕጂ ሓደሽቲ ተመስሪቶም ከሎ ኤሬና ዶ ገለ ዝበሃሉ ኩሎም እዚኦም ደሚርካ ገለ 150። እዚኦም ከመይ መፂኦም? ክሳብ ማለት፣ ድሕሪ ናፅነት፣ ድሕሪ ሬፈረንዱም፣ ኣይሕሰብን ነይሩ ማለት ሰብ ኩላ ማለት ኤርትራ ናፃ ወፂኣ ኣላ፣ ስራሖም ተመሊሶም። ወላ እቲኦም ኣብ ገድሊ ዝነበሩ ቁሩብ ከየዕርፉ ከለዉ ከዓ ኣብቲ ምህናፅ ኣብ ስራሕ ኣትዮም። ኣነ ሕጂ ብዙሕ ማለት ክሪቲክ ይቐርብ እዩ፣ ብፅሑፍ ዘቕርብዎ ኣለዉ፣ ደዊሎም ከዓ ንዓይ እዚ ጉዳይ እዚ፣ እዚ ተቕርቦ ዘለኻ ከም ኢንፎርሜሽን ጌርካ፣ ከም ጭብጢ ጌርካ ተቕርቦ፣ ኣብ ከመይ ተምፅኦ ኣለኻ? ገሊኦም ከዓ ዓው ኢሎም ይዛረቡ፣ እዚ ተኸፊሉ ዝሰርሕ እዩ፣ ጋዜጠኛ ኣይኮነን። ኣልዒሉ ማለት ጋዜጠኛ ዝብል ኣበይ ዝነበረ እዩ? እንታይ ይፈልጦ? ናይ ሕጊ ናይ ጋዜጣ ገለ ዝብሉ። ኣነ ሕጂ ብዛዕባ ጌ 13፣ ጌ 15 ክዛረብ ከለኹ ኣብቲ 10 ክፋል ብቋንቋ ትግርኛ ብፍላይ ሕጂ ብዝሓለፈ ቅንያት ዘቕርቦም ዝነበርኩ ብዙሓት ኣለዉ። ወላ ሕጂ ሽማት ከይጠቐስና፣ ዋላ እቲኦም መሳርሕትኻ ምሳኻ ዘለዉ ይጠራጠሩ። ከመይ እዮም ዝኽእሉ? ኣልዒሉ ባዕሉ ዝስምዖ ዘሎ ይበለ። ሕጂ በዚ ክንቕርብ ሎሚ ቁሩብ ኣብቲ ታሪኽ፣ ሽማት ናይቲኦም ኣብዚ ዝዋስኡ ዘለዉ ከይጋገ፣ ብፅሑፍ ካብቲ ዶኩሜንት ገለ ኣኪበ፣ ብቋንቋ ዓረብ ዘቕርቦ ዝነበርኩ ክንብብ እየ። ኣብ ገለ እቲ ክፋላት ዘቕርቦ ዝነበርኩ ብ1997፣ እዚ ኩሉ ሕጂ ማለት ኣብ ሱዳን ውዲታት ዝካየድ ዝነበረ፣ እዚኦም ተቃወምቲ ኢና ዝብሉ ኣብ ሱዳን ከለዉ ከመይ ገይሮም ማለት፣ እዚ ናይ በሺር ስርዓት ኣብኡ ዝነበረ ከመይ ገይሮም ኣኪቦም ብናይ ፀጥታ ማለት፣ ኣብኡ ሞይቶም ማለት ሕጂ ወዲኦም ነይሮም። ሰስርሖም ኣትዮም ትካላት ከፊቶም ኣብኡ ይሰርሑ ነይሮም። ናይ ሱዳን ባዝቦርቶ ኣውፂኦም እዚኦም ቀደም ካብ 81 ገሊኦም ንኤውሮፓ ተሰዲዶም ኣብቲ ሱዳን ዝተረፉ ኣብቲ ማዓስከራት ናይ ሬፊጂስ ይነብሩ ነይሮም። ዝወፁ ከዓ፣ ዜግነት እንተውፂኻ ናይ ሱዳን ብቐሊሉ ከዓ ይወፅእ። ሕጂ ይምርመር ኣሎ፣ መን እዩ ወዲ ሱዳን፣ መን እዩ ወዲ፣ ሕጂ ናቶም ጉዳይ እዩ። ኣነ ሕጂ ሓንቲ ብቋንቋ ዓረብ ዘቕረብኮ ኣብ ANN ትበሃል ቴሌቪዥን ነይራ ኣብ ሎንዶን። ሓደ ክልተ ኤርትራውያን ኣብኡ ይሰርሑ ነይሮም። ዕድል ሂቦም፣ በጃኻ እስኪ እዚ ሕጂ ቀዳማይ ወራር ዘይኮነስ ካልኣይ ወራር ምድልዋት ዝግበር ዘሎ ኣብ ዶብ ናይ ኣብ መንጎ ኤርትራን ኢትዮጵያን ዘሎ እቲ ስርዓት ወያነ በቲ BBC በቲኦም ካልኦት ማዕከናት ዜና ዝዝርጋሕ ዘሎ ብኣልጀዚራ እንታይ ይመስል ገለ ቁሩብ ሓሳባት፣ ከም ጋዜጠኛ ሕጂ ጸሓፈልና ኢሎም። እዚ الحرب التي أعلنتها إثيوبيا على إريتريا وموقف المعارضة منها። እዚ ማለት እቲ ምድላዋት ወይ ከዓ እቲ ውግእ ወይ እቲ ወራር ወያነ ክተካይዶ ሓሲባ ዘላ ወይ ዘላ ትዳለወሉ ዘላ መርገፂ ከዓ ናይቲኦም ተቃወምቲ ኢና ዝብሉ እንታይ ይመስል ኢሉ ሓቲቱ እዩ። ሕጂ ኣነ ኢለዮ እቲ ምድላዋት ብዓረቢ እኳ تتواصل قوات ወያነ ትግራይ حشد قواتها على الحدود الإريترية الإثيوبية، فيما يبدو أن استعداد خطير لحرب عدوانية شاملة على إريتريا። እዚ ምድላዋት ይግበር ከም ዘሎ ብተፈላለየ ማዕከናት ዜና፣ ዋላ ናይ ኣውሮፓ ይኹን ናይ ዝተፈላለዩ ቋንቋታት ከዓ ንከታተሎ ስለ ዝነበርና እዚ ኣሎ። ብፍላይ ከዓ እቲኦም ኮረስፖንደንት ናይ ኣልጀዚራ ኣብኡ ስለ ዘለዉ ምስ ወያነ ከዓ ተሰሪዖም ዝሰርሑ ስለ ዝነበሩ የቃልዖ ነይሮም። ብፅሑፍ ዘይኮነስ ከዓ ብስእሊ ትርእዮ ነርካ። ኣነ ሕጂ እንታይ ዝፀሓፍኮ ወይ ይዳለዉ ኣለዉ ሕማቕ እዩ። እዚ እንታይ ብናተይ፣ ብናትና ንሕና ኤርትራን ንዕዘቦ ዘለና እቲኦም ኣብ ውሽጢ ሃገር ዘለዉ ከዓ ምክልኻል ይዳለዉ ከም ዘለኹ እዚ ርዱእ እዩ። ግና እዚ ዝኸፍአ፣ እዚ እንታይ ማለት እዩ? ሕጂ ምድላዋት ዝግበር ዘሎ ናይ ሳልሳይ ወራር እኮ እዩ። ሕጂ ኣብዚኣ፣ እዚኣ ወረቐት ብዕለት 27፣ ዕለት 29 ኣብሪል 1999 ዝፀሓፍኩ እኮ። ኣብዚ ግዜ እዚ ኣነ ሕጂ ሰራሕተኛ ናይ መንግስቲ ኣይነበርኩን፣ ማለት ከም ጋዜጠኛ እኮ ይንቀሳቐስ ነይረ። ሱዳን ንኸይድ፣ ዝተፈላለየ ማለት፣ ማእኸላይ ምብራቕ ዘውር ነይረ። ምስ ኤርትራውያን ንራኸብ፣ ምስ ሓለፍቲ ኣብቲ ኣብ ኣብ ኤርትራ ዘለዉ ይራኸብ ነይረ። ኤምባሲታትና ኣብዚ መኸተ ከዓ ዝካየድ ዝነበረ ከም ኤርትራዊ ማለት ኣብ ክሳተፍ ነይረ። እዚ ክካየድ ከሎ ቀደም ገሊፅዮ ነይረ። ቁሩብ ሰብ ማለት ከምዚ ዓይነት ኣነ ሰብ ከፅልም ወይ ከዓ ማለት ናይ ፅልኢ ኣቀራርባ ኢሎም ዘቕርብዎ። እዚኣ ኣብ ዕለት 27 4 ዕለት ወርሒ 4 1999 ዘቕረብክዋ ኣብ ANN ቀሪባ ከዓ ነይራ ኣብቲ ቴሌቪዥን። ኣብዚ ግዜ እዚ ህዝቢ ኤርትራ ኣብ ውሽጢ ሃገር ይኹን ኣብ ደገ ዘሎ ይኹን ኩሉ ደንጊፁ ነይሩ። ምድላዋት ከዓ ክግበር እዚኣ ሕጂ ሳልሳይ ወራር እንተመፅያ ናይ ክልተ ናይ ቀዳማይ ካልኣይ ወራር ካብ 1998 ዝተበገሰ፣ እቲ መስዋእቲ ዝተኸፈለ፣ እቲ ዕንወት ዝተገበረ ኣብ ሃገርና ኩሉ ይከታተሎ ነይሩ። እዚኣ ግና ናይ መጨረሽታ ኣብዚ ግዜ እዚ እቲ ምድልዋት ብካሊእ ሸነኽ ክትሪኦ እዚኦም ተቃወምቲ ኢና ዝብሉ እንታይ ይገብሩ ነይሮም? ሕጂ እዚ ንሕሩይ ንወያነ ንጣበቃላ ኣሎና ገለ ዝብል ዘሎ ሲቪል፣ ርእሳ ዝኸኣለት ሃገር እያ፣ ሓይሊ ኣለዋ፣ ከም ሃገር ክትኸውን ትበቅዕ እያ ዝብል ዘሎ ንሱ ሽዑ ኣብ ኣዲስ ኣበባ ነይሩ። ምድልዋት ተገይሩሎም በቲ ናይ ፀጥታ ናይ ሱዳን ኩሎም ድሮ ሰጊሮም ነይሮም። ሕጂ ንዓይ ወያነ፣ 2018 ኣብቂዓ ማለት ጌም ኦቨር ተባሂላ ኣብቲ ሆቴላት ናይ ትግራይ ኣብኡ ኣለዉ። እዚኦም ሕጂ ረሲዕናዮ ዲና? ኣብ ኣዋሳ እተኻየደ እንታይ ይዛረቡ ነይሮም? ምስ ወያነ ኢድን ጓንትን ኮይኖም ማለት ነዚ መንግስቲ ናብ ምቕያር ዘይኮነስ ማለት ናብ ሃገር ምጥፋእ ዝሰርሑ ዝነበሩ መፂኦም ሕጂ ምድለዋት ይግበር ኣሎ። ኣነ ሕጂ ኣይተገደስኩሉን ገለመለ ዘይኮነስ ብቐጻሊ ሽማት ኣይጠቅስን ነይረ። ግና ውዲታት ኣብ ደገ ዘይኮኑስ ኣብ ሱዳን ዘለዉ ኣብ ኢትዮጵያ ዘይኮኑስ ምስኦም ተሓባበርቲ ደገፍቲ ናቶም ከዓ ኣብ ውሽጢ ከም ወይ ከዓ እቲኦም ንዕኦም ከምኡ ግበሩ ዝብሉ ዘለዉ ኣብ ውሽጢ ሃገር ነይሮም። ሕራይ ኣነ ኣይኮንኩን ማለት እዩ። G15 ክመፅእ ከሎ ቅድሚኡ ከዓ ኣብ 2000 ኣብ ጀርመን ዝተገበረ እዚ ናይ G13 ኣኸባ ኣብ ቦን ዝተገበረ ኣብዚ ናይ ፋውንዴሽን ናይ ግሪን ፓርቲ ኣብኡታት ሕጂ እቲ ወሳኒ እቲ ማኒፌስቶ ናይ በርሊን ዝበሃል ኣነ ከመይ ገይሩ ረኺብዎ? ካብ ኤርትርያ ድዮም ሰዲዶምሉ? እዚ ሕጂ ብዛዕባ G13 መን እዩ ኣብኡ እተሳተፈ? እቲ ተራ ከዓ ናይቲ ኤምባሲ ናትና ኣብኡ ዝነበረ፣ እቲ ናይ ቀደም ኣምባሳደር ዝነበረ እንታይ ነይሩ ተርኡ? ኣበይ ከዓ ይእከቡ ነይሮም? ገለ ምስ በልኩ ሰንቢዶም። ኣነ ሕጂ ሰራሕተኛ ናይ መንግስቲ ኣይነበርኩን። ግና እዚኦም ሕጂ ብዛዕባ ጆርናሊዝም ዝዛረቡ ዘለዉ ቀዳማይ ነገር ጆርናሊስት ኣነ ጋዜጠኛ እየ ክትብል ኩሉ ሰብ ከምኡ ዋላ ኣርቲክል ፅሒፍካ ዝሓተካ ሰብ የለን። ግና ሓንቲ ኣላ በዚ ናይ ቅዋም ወይ ከዓ ሬጉሌሽን ናይቲ ጆርናሊስት ኣሶሲዬሽን ዝበሃል ሕጂ ብጀርመን ተፅሒፉ ዘሎ እዚ ሎሚ 19 ዓንቀፅ ዝሓዘ ቅርፅታት ኣሎ። እቲ ክትጥንቀቀሉ ዘለካ ጋዜጠኛ ስለ ዝኾንካ ሓሶት ክትዝርግሕ እንተኾንካ ትኽሰስ እያ። ናይ ቴሮ ተቃልዕ እንተኾንካ ትኽሰስ ኢኻ። እቲ ሕጊ ዘይፍቅዶ ኣብዚ ዓዲ ኣብ ጀርመን ዝሰርሓላ ዘለኹ ዓዲ ኣብ ኣውስትርያ ይኹን ገለ ምስቲ ናቶም ሴኩሪቲ ፀገማት ዝፈጥረሎም ክትፅሕፍ ከለኻ ወይ ከዓ ንኣሕዛብ ነንሕድሕዳ ክትባላዕ ኣብዚ ናይ ጀርመን ክትፅሕፍ ከለኻ ትኽሰስ ኢኻ። 19 ነጥብታት ኣሎ። እዚ ቅዋም ናይ ጋዜጠኛታት እዩ። ሕጂ ኣነ እንታይ ይብል? ጋዜጠኛ መሰል ኣለዎ ንኩሉ ትካላት መንግስቲ። ዋላ እቲ ቻንሰለር ዘሎ ኣባል እንተኾንካ፣ ኣባል ክብል ከለኹ ኣነ ሕጂ ኣብኡ ከይደ ኣነ ጋዜጠኛ እየ ገለ መለ ኣይእትዋን። ሓንቲ ዘላ ሕጂ ኣነ ዝገበርኳ ኣብ 1 ኦክቶበር 2000 እዚኦም ኣብቲ ናይ ፋውንዴሽን ሃይንሪሽ ባውል ስቲፍቱንግ ዝበሃል ፋውንዴሽን ናይ ግሪን ፓርቲ ኣኸባ ይካየድ ኣሎ፣ ኣነ ይከታተሎ ነይረ። ደዊሎምለይ ከዓ ብፆትና ሓደ ክልተ ኣነ ዝፈልጦም ኣብ በርሊን ዘለዉ ኤርትራውያን ከምዚ ይካየድ ኣሎ፣ ክንኣቱ ኣይከኣልናን ተኸልኪልና ኣብቲ ጉባኤ ዘሎ ማለት ሕጂ ንዕኦም ማለት ቁሩብ ስክፍታ ዝፈጥር ዝነበረ እቲ ኣምባሳደር ሃገር ኣብኡ ክሳተፍ ከሎ እዚኦም ማለት ናይ G15 ኣጋይሽ ከዓ በቲ ናይ ዲፕሎማት ማኪና ኣብኡ ክመፁ ከለዉ ደፊርካ ሕጂ ንስኻ ክትጠራጠር መን ኮንካ ኣይትኸይድን። ሕጂ ኣነ እንታይ ገይረ ሓንቲ ዝገብራ ዝኽእል ሓንቲ ኣብ 1993 ኣባል ናይ ማሕበር ጋዜጠኛታት ኣብ ኣውስትርያ ነይረ። ኣብ ጀርመን ከዓ ቅድሚኡ ተመዝጊበ ነይረ ከም ኣባል ናይ ማሕበር ጋዜጠኛታት ኣብ ጀርመን። እዚአን ግና ኣብቲ ኮንፈረንስ ክትኣቱ ዕፁው ክኸውን ይኽእል እዩ ኣሎ። ሕጂ ኣብ ጉባኤታት ኣብ ዓለም ዝካየድ ዘተ ንጋዜጠኛታት ማለት ኣብ መኽፈቲ የእትውኻ እዮም፣ ዳሕራይ ውፁ እዩ። ኣብ ቤት ፍርዲ ከዓ ትኣቱ ኢኻ። ግና ገለ ኣሎ እቲ ምስጢር ከይወፅእ ውፃእ ትበሃል። እዚኣ ሕጂ ምስ ኮነት ኣብ ቦን ሽዑ ማለት ኣብ 2000 ኣብቲኣ ኦክቶበር 2000 ኣብ ወረቐት ፍሉይ ማለት ወረቐት ኣነ ጉዳይ ኣላትኒ ኣብዚኣ ክኸይድ እየ ማለት ነዚኦም ናይ ፋውንዴሽን ናይ ግሪን ፓርቲ ኣብቲ ሴንተር ከድካ ክትሓቶም እንተኾንካ እዚ ትማሊ ዝካየድ ዝነበረ ናይ G13 ዶኩሜንት ናቱ እደሊ ኣለኹ ኢልካ ተገዲዶም ይህቡኻ። ተዘይሃቡኻ ክትኸሶም ትኽእል ኢኻ። በዚ ሕጊ ናይቲ ጋዜጠኛታት ኣብዚ ዘሎ እንታይ ፍሪ ፕሬስ ዝበሃል ዘሎ ንሱ እዩ። ሕጂ ኣነ ሓንቲ ዝገበርኩዋ ኣብቲ ናይ ኣክሬዲቴሽን ናይ ፕሬስ ኤንድ ኢንፎርሜሽን ናይ መንግስቲ ጀርመን ኣብ ቦን ዝነበረ ቤት ፅሕፈት ኣብኡ ከይደ። እዚኣ ክትረአ እዚኣ ወረቐት ኣውፅእ፣ እዚኣ ናይ መንግስቲ እያ። ፍቓድ ተውሂቡኒ ኣብቲ ቦታ ከይደ እቲ ዶኩሜንት ኩሉ ኣረኪቦም። ዶኩሜንት ሕጂ እቲ ኩሉ ኣብኡ እተፀሓፈ ዳሕራይ እቲ እንታይ ይገብሩ እቲ ብትግርኛ ክትርጎም ከሎ እቲ ፅቡቕ ናይ ማለት ለውጢ ክነምፅእ ንፕሬሲደንት ክንረክብ ገለመለ ዝብል እዚታት ኣብኡ ንሱ ብትግርኛ ይግለፅ። ብጀርመን ዝተፀሓፈ ኣብቲ ማኒፌስቶ ናይ በርሊን ውዲት እዩ። ከመይ ጌርካ ሰብ ኣብ ውሽጢ ዘሎ እዚኦም ሕጂ ናይ G15 እዚኦም ኣብ በርሊን ኣብ ዲያስፖራ ዘለዉ ንሶም እኳ ይመርሕዎ ነይሮም። ብዓቢኡ ከዓ ኣቶ መስፍን ሓጎስ ሽዑ ኣብ ጀርመን ነይሩ። መዓልታዊ ከዓ ኣምባሳደራት ከዓ ሕጂ ስርሖም ራሕሪሖም ዝኸዱ ኣብ ብሩስል ይኹን ኣብ ዝኾነ ይኹን ኩሎም ኢንጌጅ ማለት ዘይመፁ ኣብቲኣ ሕጂ እቲ ቁፅሪ 13 እዩ ዝበሃል። ግና ኩሎም እዚኦም ሕጂ ስርሖም ገዲፎም በዓል መሓመድ ኑር ኣሕመድ ዶ ገለ መለ ኣብቲ ስርሖም ከለዉ ዋላ ኣብ ኣስመራ ከለዉ ኣብቲ ወፃኢ ጉዳይ እናሰርሑ ምስኦም ርክባት ነይሮም። They know what's happening in Berlin። ብኣካል ኣብኡ ኣይተሳተፉን ደኣ እምበር ግና ይከታተልዎም። ሕጂ እዚ ዝብሎ ዘለኹ ማለት እቲ ዶኩሜንት ዝሓዘ ሰብ እዚኣ ቁሩብ ፀገማት ትፈጥር ዘላ ሕጂ ስቲል ማለት ገሊኦም ምስኦም ነይሮም ኢልካ ዓው ኢልካ ክትዛረብ ጭብጢ ስለ ዘየሎ ግና ንዓይ ብፍላይ ብዛዕባ እዚ ጉዳይ ትፈልጦ የብልካን ኣይትፅሓፍ ዝብሉኒ ዝነበሩ ኣለዉ። ሓደ ክልተ ክሳብ ሎሚ ኣምባሳደራት ይኹኑ ሚኒስትራት ይኹኑ ገሊኦም ሕጂ የለውን ደኣ እምበር ገሊኦም ከዓ ተሰዊኦም ገሊኦም ኣብ ቀይዲ ኣለዉ። I know that። ኣነ ክዛረብ ከለኹ ቀዳማይ ነገር ብዛዕባ ሰብ ክትዛረብ ከለኻ ጭብጢ ዘይብሉ ዘረባ ክትዛረብ ከለኻ ጋዜጠኛ ኮይነ ኢልካ ማለት ኣይተዋፅእን እያ እዚኣ። ክትክሰስ ትኽእል ኢኻ። ኣብኡ ሰፊሩ ዘሎ 18 ነጥቢ ናይዚ ሬጉሌሽን ሕግታት ክተኽብሮ ዘሎካ፣ መሰልካ ከዓ መሰልካን እቲ ክትጥንቀቀሉ ዘሎካ ናይ ሴኩሪቲ ማተር ክበሃል ከሎ፣ ኣብዚ ሕጂ ንሕና ኩሉ ንዛረብ ኣሎና ብዛዕባ ዳዊት ዝዛረቡ ዘለዉ እዚኦም። ኣነ ሕጂ ከይደ ኣብ ቤት ማእሰርቲ ከም ጋዜጠኛ ወይ ከም ሎያል ክሓትት ኣከለ ንምንታይ ኣሲርኩሞ፣ እንታይ ገበኑ ኢልካ፣ እዚ ጉዳይ ናይ ቤት ፍርዲ ዝምልክት እዩ ይብሉካ። ሕጂ እዚኦም ዓብ ኢሎም ዝዛረቡ ኣብ ኤርትራ ሲ ቤት ፍርዲ የለን፣ ሕጊ የለን፣ ስቕ ኢልካ ማለት መፂኻ፣ ሰብ ጨዊኻ ኣብ ቤት ማእሰርቲ ገለ እዚ ስቕ ኢልካ ማለት። ሕጂ ከምኡ ዝበሃል እንተዝህሉ እዚኣ ሰውራ እዚ 30 ዓመት ቅድሚ መንግስቲ ከይተመስረተት ከላ ብዘይ ሕጊ ይኸይድ ነይሩ ዝብል ሰብ እንተሎ ማለት እዚ ናቱ ጉዳይ እዩ። ግና መስለኒ ቅርፅታት ኣሎ፣ ሕጊ ኣሎ። ቤት ፍርዲ ከዓ እቲ ሓንቲ ዘይንገብራ ንሕና ማለት ባህልና ኣብ ቤት ፍርዲ ዝቐርብ ሰሪቑ ክኸውን ይኽእል እዩ። ሕጂ ነቲ ሕብረተሰብ እቲ ናትካ ባህሊ ከይተፍርስ ኢልካ ጋዜጠኛ ኣምፂኻ ወይ ከዓ ንስኻ ኣብቲ ዜና ናትካ ኣከለ ሰሪቑ ነይሩ ሕጂ ከምዚ ተፈሪዱ ኣሎ ኣይበሃልን እዩ። ግና ሕጊ ኣሎ። ተፈሪዶም ከዓ ዓመታት ናቶም ገይሮም ዝወፁ ኣለዉ። እዚኦም ሕጂ ንምንታይ ብዛዕባኦም ኣይዝረብ? ኣነ ሕጂ ሓንቲ ሕቶ ከቕርብ ኣብዚ ጀርመን ኣብዚ ግዜ ናይ ኣብ መጋዲሾ ነፋሪ ጨውዮም እዚኦም ናይ ባደማይንሆፍ ዝበሃሉ እዚኦም ቴሮር ዝገብሩ ዝነበሩ ኣብዚ እሶም ክእስሩ ከለዉ ጠበቓ ተገይሩሎም ዶ ይፈልጥ? ኣብቲ ቤት ማእሰርቲ ዝሞቱ ዝሓተተሎም ሰብ ይፈልጥ ኣሎ? ኣነ ሕጂ ከም ጋዜጠኛ ክዛረብ ኮይነ ኣብቲ ኣይረቦቶ ሰብ ዋላ እቲ ጉዳይ ናይቱ ከይተረኣየ ከሎ ለይቲ መፂኻ ኣብቲ ሬፊጂ ካምፕ ዋላ ኣብቲ ገዛ ዝቕመጠሉ ዘሎ ኣብ ኣይረቦርት ቀርቂርካ ኣሲርካ ብነፋሪት ሰቒልካ ኣብቲ ቦታ ንሱ ሃዲሙ ዝመፀሉ ዋላ ስፔሻሊ ሕጂ ካብ ሮሆንጋ ካብ ኣፍጋኒስታን ገለ ዝሃደሙ ለይቲ ለይቲ ቤት ማእሰርቲ ኣብ ኩሉ ኣይረቦርትታት ኣብዚ ኤውሮፓ ቤት ማእሰርቲ ኣሎ፣ ፍሉይ ቤት ማእሰርቲ። እንተሓቲትካ ከዓ እዚ ልእላውነት ሃገር ዝምልክት እዩ፣ ንዓኻ ይምልክተካ እንትበሃል ትኽእል። ሕጂ እዚኦም ማለት ንምንታይ ብዛዕባኦም ዘይዝረብ? እዚ መን ኢኻ ትብሎ? ዳዊት እንታይ ገይሩ? እንታይ ገበኑ? ዝብል ዝጣበቁ ዘለዉ ቀዳማይ ነገር፣ ብዛዕባ ሕጂ ዶኩሜንት ድሕሪት ተመሊስና ክንንብብ እንተኮይንና፣ እዚኦም ሪፎርም ሙቭመንት ዘበገሱ ግዜ ድሕር ኢላ እኳ እያ እቲ መበገሲኡ ኣብ ሱዳን ዝነበሩ ኩሎም ተቃወምቲ ኣብ ኣውሮፓ ኣሜሪካ ገለ ዝነበሩ ብሓባር ስራሕ ምስራሕ ዘይኮነስ እቲ ኣብኡ ዝካየድ ዘሎ ንዕኡ ማለት ዝድግፉ ብዙሓት ነይሮም ዲያስፖራ ኣብ ሱዳን ዘሎ ንዕኦም ዘተባብዑ ከዓ ኣጆኹም ዝበሉ፣ ንኢትዮጵያ ከይኸዱ ከለዉ በዓል፣ እዚኦም ሓለፍቲ ናይ ጀብሃ ዓብደለ እድሪስ ዶ እብራሂም መሓመድ ዓሊ ኩሎም ሕጂ ማለት መፂኦም ከም ዘይገበርዎ ኣብ መጨረሽታ ከዓ ኩሎም እዚኦም ከም መካ ገይሮም ንኣዋሳ ዝኸዱ 2011 ብስእሊ ከዓ ተሰኒዱ ስለ ዘሎ እቲ ኣብኡ እተዛረቦ እቲ ንዕኦም ማለት ዘመሓድር ዝነበረ ኣርጋ ድሕሪ እቲ ሰላም ምስ ተገበረ ኩሉ ሻብ it's too late። እቲ ዶኩሜንት ድሕሪ ደንጉዩ እኳ እዩ ዝመፅእ። ዝመፅእ እኳ። ኣነ ሕጂ እዚኦም ኣብ 1999 ኣነ ክፅሕፍ ከለኹ መጠንቀቕታ ክግበር ኣለዎ፣ ኤርትራውያን ከዓ ክነቕሑ ኣለዎም። እዚ ወያነ ትሓስቦ ዘላ ምዕናው ናይ ሃገር እዩ። ኤርትርያ ዘይህላዊሃ ናፅነት ዝወሰደት መስዋእቲ ዝኸፈለት ሃገር እዚ ኩሉ ክድምሰስ ኣለዎ ማለት ክፋል ናይ ዓባይ ትግራይ ክትኸውን ዝሰርሕሉ ስራሕ እዩ። ኣብዚ ግዜ እዚ ሕጂ ኣነ እዚኣ በጋጣሚ እኳ እዩ ሓንሳብ ክትሪኦ ከለካ ድሕሪት ተመሊስካ 1990 ምድለዋት ክግበር ከሎ ንምዕናው ናይ ሃገር ብውሽጢ ምድለዋት ይካየድ ነይሩ። እዚኦም ናይ G15 9 ወርሒ እኮ ቀፃሊ እቲ ሳልሳይ ወራር ከይተጀመረ ከሎ ኣብኡ ምድለዋት ይካየድ ነይሩ። ሰብ ምቁፃር ይካየድ ነይሩ። ሰብ ተጋገዩ ከዓ ብዙሓት ኣለዉ ኣብኡ። እዚኦም ኣብ ዲያስፖራ ዘለዉ ሓደ ካብኦም ሕጂ እዚ ሕጂ ዓዋትኮም መስሪተ ዝብል ሳልሕ ቃዲ ዝበሃል ንሱ መልእኽቲ ዘመሓላልፍ ብቐጥን ሕጂ ከዓ ኣነ ኣልዒለ ዘይኮነስ ስእሊ ኩሉ ተዘርጊሑ ስለ ዘሎ ኣብቲ ግዜ እቲ ክዳሎ ከላ ወያነ ሽዑ መለስ ዜናዊ ንትግራይ ከይዱ ኣብኡ ክንዳሎ ኣሎና። ሕጂ እዚኣ ናይ መጨረሽታ ዕድል እያ ተሪፋ ዘላ፣ ክንዕንዋ ኣሎና እዚኣ ሃገር። ነዚኦም ምሳና ዝተማምዑ ምሳና ዝሰርሑ ዘሎ ክንረክባ እንተኮይንና ተዳለዉ ኢሉ፣ ኣብኡ ማለት፣ መደረ ኣቕሪቡ። ኣብቲ ግዜ ከዓ እዚኦም በዓል ሳልሕ ቃዲ፣ መሓመድ፣ ጣሃ ተወከል፣ ካልኦት ከዓ ወዘተ እዚኦም ናይ ኣሰና ሕጂ ዝገብርዎ ዘሎ ኩሎም እዚኦም ኣብኡ ነይሮም ማለት ምስኡ ኣኸባታት የካይዱ። እቲ ኣጀንዳ ሕጂ ናይ ሶሻል ሜድያ ክንብል ከሎና ብኩሉ ብኣልማማ ሕጂ ኩሉ ሕማቕ ኢልካ ከተቕርቦ ኣይትኽእልን። ኤርትራውያን ሃገራውያን ኣለዉ። ካብዚኦም 150 ዌብሳይት፣ ማለት 90% ኩሎም ሃገሮም ዝፈትዉ እዮም። ኣብ መንጎኦም ግና ሓደ ክልተ ኣይሰኣንን እዩ። ንጥቕሙ፣ ንክርኤ፣ ሽም ንክገብር፣ ኣከለ ከምዚ ገይሩ ክበሃል ዝሰርሑ ብዙሓት እዮም። ሕጂ እቲ ሊንክ ዝኾነ እዚ ኣብ ኣዲስ ኣበባ ኣኸባታት ዘካይድዎ ዝነበሩ ድሮ ማለት በዓል ዓብደላ እድሪስ ንኢትዮጵያ ክኸዱ ከለዉ እዚኦም ደገፍቲ ናቶም ተደናገፅቲ ምስኦም ብፍላይ ከዓ እቲኦም ኣብ 1981 ጀብሃ ማለት፣ ሱዳን ምስ ኣተወት ከባቢ 40,000 ዝኾኑ ኣባላት ናይ ጀብሃ ብፍላይ ከዓ ተጋደልቲ ዝነበሩ ኣብኡ ማለት ካብ ስሳታት ዝጀመሩ ገሊኦም ንኣውስትራልያ፣ ገሊኦም ንኣውስትራልያ፣ ንኣሜሪካ፣ ንኣውሮፓ፣ ማእኸላይ ምብራቕ ኣብኡ ነይሮም ኣለዉ ከዓ። እዚ ምድለዋት እናገበረ ሃገርካ ክትውረር እያ፣ እንደገና ዝኸፍአ ወራር ክካየድ እዩ፣ ሳልሳይ ወራር ማለት እዩ ክበሃል ከሎ፣ እዚ ሕጂ ዝጣበቁሉ ዘለዉ ኣነ ሕጂ ፅቡቅ ገይሮም ወይ እንታይ ገበሩ ኣይፈልጥን። ሽሙ ኣብዚ ተጠቂሳ ዘላ ኣብዚ ዳዊት ሃብተ ሚካኤል ካልኦት ከዓ ተኣሲሮም ዘለዉ። እዚ ውዲታት ሕጂ እቲ ምድላው ኣብ ኢትዮጵያ ዝግበር ዝነበረ፣ G13 ኣብ ጀርመን ዝገብሮ ዝነበረ፣ በዓል መስፉን ምንቅስቃስ ባይታ የዳልዉ ከለዉ ነቲ ሃገር ማለት ናቶም ተበግሶ ከም ኤርትራውያን እንተዝኸውን መሰሎም። ግና ዘረይቲ ኣምፂኻ ማለት ናይ ስለያ ይኹኑ ኣውሮፓ ዘለዉ ዋላ ምስኦም መፅያ። ሕጂ ሓደ ፍሬ ፕሬስ ክጅመር ከሎ ገለ 10 ጋዜጠኛ፣ ኣብኡ ናይ ሓደ ቮይስ ኦፍ ኤሪትሪያ ሓደ ካብኦም ነይራ። ኣብ ኤሪትሪያ ክፍቀድ ከሎ ክትኣቱ ከላ ዋላ ሕጂ ኣብ ሳዑዲ ይኹን ዋላ ኣብቲ ማእኸላይ ምብራቕ ይኹን ኣብ ዝኾነ ዋላ ኣብዚ ዓዲ ንቴሮ ትድግፍ እንተኾንካ ወይ ንምዕናው ናይ ሕድሕድ ኩናት ዝፈጥር ኩነታት ትቐርብ እንተኾንካ ከም ጋዜጣ ትኽልከል ኢኻ፣ ትኽሰስ ከኣ። ኣሎ እዚኦም ናይ ቃዒዳ ናይ ጅሃድ ገለ ዝፅሕፉ ዝነበሩ ኩሎም ተኣልዮም። ጋዜጣ ከዓ ሕጂ ኮንትሮል የለን ኣብዚ ኣውሮፓ ፍሪ ፕሬስ ኣሎ ዝብለካ እዚ ስቕ ኢልካ ማለት፣ ኣነ ሕጂ ካብ 1989 ኣብኡ ነጥፍ ስለ ዘለኹ ኣይነው እንታይ ዝፍቀድ እንታይ ዘይፍቀድ በቲ ቅዋም ከዓ ናቶም ሬጉሌሽን ናይቲ ወርሓዊ ማጋዚን ኣላ ትመፅእ ከዓ ኩሉ ሻብ ኣፕዴት እዩ ዝገብሮ እቲ ሕጊ እንታይ ተቐይሩ እንታይ ተቐይሩ እንታይ ይፍቀድ እዩ እንታይ ኣይፍቀድን ትኽሰስ ከዓ ኣብኡታት እንታይ ሕጂ እዚኦም 10 በዓል ዳዊት በዓል እቲኦም ካልኦት፣ ኣብኡ ማለት ተፈቒዱሎም ገለ 10 ዝኸውን ብተፈላለዩ ብቋንቋ ትግርኛ ብዓረብ ገለ መለ እዚ ተፈቒዱ ከይተጀመረ ከሎ ሓንቲ ሕቶ ክምልስዋ ዘይከኣሉ ዋላ ሕጂ ምስቲ ናይ ኣብ ኣውሮፓ ዘሎ ኣነፃፂርካ እቲ ሕጊ ኣብ ኤሪትሪያ ማለት ክፍቀድ ከሎ ናይ ናፃ ፕሬስ ምምስራት ናይ ጋዜጣ ክፍቀድ ከሎ ካብዚ ኣብ ኣውሮፓ ዘሎ ኣይፍለን እዩ። ብስቕ ኢልካ ማለት ኣፍቂድካ ፅባሕ ትኽልክሎ ዘይኮነስ ብሕጊ ዝከታተል ሓንቲ ካብቲ ሕጂ ክምስረት ከሎ እዚአን 10 ጋዜጣ ኣነ ሕጂ ቮይስ ኦፍ ኤሪትሪያ ኣብዚ ጀርመን ትሕተም ነይራ። ሱቕ ኢልካ ማለት ጋዜጣ ክትሕትም ኣብቲ ሃገር ውሽጢ ሃገር ኣብ ዝተፈላለየ ከተማታት ካብኡ ሓሊፉ ከዓ ንዓለም ክትዝርግሓ ብቦስጣ ጌርካ ትሰዳ፣ ብኣይርላይንስ ጌርካ ትሰዳ። መንግስቲ ማለት እዚ ኣይትፈልጦን ማለት ኣይኮነን። ኣብ ጀርመን ትፈልጦ እያ። ሓንቲ ዝገብርዋ ትኾኑ እቲ ጋዜጠኛ ሕጂ ፍቓድ ናይ ከምዚ ትካል ክትኸፍት ወይ ቤት መግቢ ክትኸፍት፣ ዝተፈላለየ ማለት ፍቓድ ኣሎ። መንግስቲ ከድካ ኣብቲ ዝምልከቶ ኣካል ተውፂኻ። ግና ናይ ፕሬስ ትካል ኣይኮነን፣ ኣገባብ ኣለዎ። እዚኦም ሕጂ ናይ ፋይናንስ ዝከታተሉ፣ ንስኻ ብ50,000 ጋዜጣ ክትምስርት ከለኻ ወይ 30,000፣ እቲኣ ቀዳማይ ትሕቶ እቲ ገንዘብ ኣበይ ኣምፂኻዮ ክትሕተት ኢኻ። ደው ኢሎም ዘይኮነ ዝሓቱኻ ኣብቲ ናይ መወዳእታ ዓመት እቲ ናይ ታክስ ወረቃቅቲ ክትቀርብ ከለኻ እቲኣ ሳናቲም ኣብ ሕሳብካ እትኣቱ ትምርመር እያ። ሕራይ ከዓ እዚኣ 10,000 ካብ ኣከለ ተቐቢለ ክትብል ከለኻ ንምንታይ ተቐቢልካያ? ዶኔሽን ድያ? ኩሉ ኩሉ ይሕተት እዩ። ሕጂ እዚኦም ንሕና መንግስቲ ሲ መሰል የብላን ክትሓተና። ከመይ ይመፅእ እቲ ገንዘብ? ሕጂ ኣነ ሓደ ካብቲኦም 10 ጋዜጣታት ኣብ ኤርትራ ተፈቂዱሎም ዝነበረ ስለ ዝነበርኩ፣ ኣሰናዳኢ ከዓ ናይ ቮይስ ኤርትራ ስለ ዝነበርኩ፣ እቲኣ ኣብኡ ኣነ ኣብ ኣስመራ ክመፅእ ከለኹ ኣብ 2001 ሽዑ ማለት ገና እቲ ናይ ኣብ ቀይዲ ዝኣተዉ ሰርሑ ነይሮም። ገሊኦም ሚኒስትራት ነይሮም፣ ገሊኦም ከዓ ኣብቲ ወፃኢ ጉዳይ ይሰርሑ ነይሮም። በዓል መሓመድ ኑር ኣሕመድ ደወለ ድራር ገይሮም ዓዲሞምኒ። እዚኣ ከዓ ገሊፀ እያ ነይረ። ከመይ ይመፅእ እቲ ገንዘብ ሕጂ ክትፈልጡ እንተደሊኹም፣ ንሕና ሲ እዚኣ ቮይስ ኦፍ ኤሪትሪያ ኣብ ጀርመን ትዝርጋሕ ዘላ፣ ብዙሕ ኣብ ዓለም ትዝርጋሕ ስለ ዘላ፣ ንሕና ሲ እዚ ኣብዚ ዝሕተም ዘሎ ሲ ካብ ኤሪትሪያ ኣይወፅእን እዩ፣ ዓቕሚ የብላን። ስለዚ ንሕና ክንደይ ባጀት የድልያ እዚኣ ቮይስ ኦፍ ኤሪትሪያ ንሕና ክንድግፋ? እዮም እዚኦም ትካላት ዘለዎም ሓደ ክልተ ክንድዚ ዓቕሚ ኣለዎም ማለት ገንዘብ ከውፅእ ይኽእሉ። ኣበይ ሕጂ ኣብ ስዑዲ ከይድካ ወይቲ ኣብ ደገ ዝሰርሕ ዘሎ እዚኦም ተቃወምቲና ዝብሉ ካብኡ ማለት ገንዘብ ኣኪብካ፣ እዚ ሕጂ ምስቲ ወያነ ተታሒዙ እቲኣ ሰንሰለት ሕጂ ሓደ ከይዱ ምስ መለስ ዜናዊ ምስቲኦም ሰበ ስልጣን ይራኸብ፣ ሓደ ከዓ ብሽም ናይ ኣልጀዚራ ገይሩ ኣብኡ ማለት ትካል ናይ ዜና ገይሩ ኣብኡ ይሰርሕ። እዚኦም ኩሎም ሕጂ መራኸቢታት እዮም። ወያነ ባጀት ክትስልዕ ከላ ክንድዚ ሂብና ኣይብሉን። ንዜና እተሰልዐ ማእለያ ዘይብሉ ገንዘብ እዩ። እዚ ሕጂ እቲ ኣብቲ ግዜ እዚ ዘይንፈልጦ ሕጂ ቀስ ኢለ ከንብበልኩም እየ። እቲ ማዕከናት ዜና ኣብቲ ግዜ ብገንዘብ ናይ ወያነ፣ ብገንዘብ ናይ እዚኦም ማለት ጅሃድ ዝነበሩ፣ ናይ ገለ ናይ ሰለፊያ፣ ናይ ብራዘርሁድ፣ ናይ እኽዋን ኣልሙስሊሚን ዝተመስረተ ማዕከናት ሕጂ ቀስ ኢልና ክንሪኦ ብሓንሳብ። ሕጂ ኣነ ከምኡ ምስ በሉኒ፣ ንሕና እቲ ባጀት ጥራይ ንገረና፣ ንሕና ከዓ መን እዩ እዚ ባጀት? ኖ፣ ንድሓን ንሕና ጥራይ ንስኻ ካባና ዝመፅእ ኣርቲክልስ ኣውፃና ዳ እምበር፣ ዳሕራይ እቲ ካልእ ኣብ ኣውሮፓ ገለ ትገብሮ ንዓኹም ዝምልክት እዩ። ንሕና ጥራይ ንዓና ዝምልክተና ገንዘብ ክንኸፍል እንተኮይንና፣ እቲኣ ኣብ ኤርትራ ትኣቱ ዘላ ቮይስ ኦፍ ኤርትራ ኣብዚ ብፍላይ ከዓ ኣብቲ ድፋዓት ትበፅሕ ስለ ዝነበረት፣ እቲ ኣርቲክላት ናትና ተሓቲሙ ንሕና ንኸፍለካ ሕጂ ኢሎምና። 2,000፣ 3,000 ሕታም ዋላ በቲ ናይ ጀርመን ኣቆፃፅራ ጌርካ ክሳብ 5,000 ዶላር፣ 10,000 ዶላር ፀገም የብልናን። ጥራይ ማለት እቲ ኣርቲክልስ። ኣነ ሕጂ ማለት ብዛዕባኡ ኣይተዛረብኩን ኣይፀሓፍኩን ከዓ። ክርኢ ማለት እንታይ እቲ ዕላማ፣ እንታይ እቲ ኣርቲክል ዝፀሓፍ። ሓንቲ ካብቲ ኣርቲክላት ዝመፀትኒ ምስ ተመለስኩ ኣብ ጀርመን፣ ንሕና ሲ ፕሬሲደንት ኢሳያስ ንሕና ስለ ዝመረፅናዮ ባዕልና፣ ንሕና ከዓ ኣብዚ ስልጣን ዘምፀናዮ ከነኣልዮ ንኽእል ኢና። ሽማት ከይጠቐስና ነቲ ሰብ እዚኣ ደብዳቤ ዝፀሓፈኒ ብፋክስ ከዓ ነይሩ ሽዑ ተቐቢለያ ኣለኹ። ግና ሕጂ ፕሬዚደንት ኢሳያስ ክትኣልዮ እንተኾንካ ኣብ ዓዲ እንዲኻ ዘለኻ ንስኻ ዋላ ምሳኻ ዘለዉ መሳርሕትኻ ንስኻ ከዓ ብቐረባ ሰራሕተኛ ናይ መንግስቲ ስለ ዝኾን ኣብኡ ኸይድካ ምስኡ ዘይትዝቲ። እዚ ሕጂ ንሕና እንታይ ትረብሓ? ኖ፣ ኖ፣ ንስኻ ጥራይ ንሕና ንብላ ካልእ ከዓ ነይሩ። እዚ ኣብ ጌሰርቲን ገይሮሞ ዘለዉ ንድግፎ ኢና። ለውጢ ክመፅእ እንተኮይኑ መስዋእቲ ክንኸፍል ኣለና ገለ ዝብል። እዚ ኣርቲክላት ኩሉ ፅሒፍካ ሕጂ፣ ዳዊት ኣነ ማለት፣ ጋዜጠኛ እዩ ኢለ ሰሚዓ ኣይፈልጥን። ኣርቲክልስ ክፅሕፍ ይኽእል እዩ። ግና ሕጂ ማለት እንተሓቲትካ እዚኦም ኩሎም፣ ኣብ ስዊድን ሕጂ እዚኦም ዝጣበቀሉ ዘለዉ ቀዳማይ ነገር ጋዜጠኛ እንተዝኸውን ማሕበር ጋዜጠኛ ኣሎ፣ ኣብ ጀርመን ኣሎ። ኣነ ሕጂ እንተተኣሲረ ኣብ ገለ እዚኦም ናይ ኣሶሲዬሽን ናይ ጀርመን ብዘይገድስ ኤርትራዊ ኮንካ ዘይኮንካ ሰብ እዮም ዝጣበቁልካ። መላይን እዮም ዘውፅኡ። ሓደ ኣነ ሕጂ ጌጋ እንተገይረ ኣብቲ ስራሐይ፣ ማሕበር ኣሎ፣ እዚ ማሕበር ጋዜጠኛታት ንሱ እኳ እዩ ዝጣበቀልካ። ኣነ ኣብ ዓመት 400 ኦይሮ ትኸፍል ፊ ኣባልነት ማለት እቲ ናትካ ጌጋታት ክትገብር ትኽእል ኢኻ፣ ግና ወፃኢ ካብቲ ሕጊ ተፅብል ኣብኡ እንተተጋጊኻ ኣይጣበቁልካን። ግና እቲ ትፈልጦ ከምዚ ሕጂ ናይ ጌሰርቲ እንዶ ክተቃልዕ ኣብቲ ናይ ፋውንዴሽን ናይቲ ግሪን ፓርቲ ኸድካ ኣውፂእኻ ከዓ ንዕኦም ምፅላም ዘይኮነስ ተጋጊኹም ኣብ ዘይምልክተኩም ትካል ኣቲኹም ኤርትርያ ሴ ናፃ ሃገር ስለ ዝኾነት ስራሕኩም ኣብዚ ኣብ ጀርመን ገብሩ ትኽእሉ ኢኹም። ነቲ ፓርቲ ከዓ ኣንፃሩ ክትፅሕፍ በላ እዚኣ ሓላፊት ዝነበረ ምስኦም ትደናገፅ፣ ኤርትርያ ትመላለስ ነይራ፣ ውሽኣይ ትበሃል፣ ብዛዕባ ከዓ ፅሒፉ ክትኸሰና ኣይትኽእል እዩ። እዚ ሕጂ ኣብቲ ኮንቴክስት ናይ ርእይቶ ጌጋታት ገበርዎ ኣብቲ ሕብረተሰብ ነፋሕ ከብሉ ዕላማ ከዓ እቲ ዓባይ ትግራይ ንክትምስረት ይሕግዙ ዘለዉ ኢልካ ትፅሕፍ ትኽእል። ግና ኣብቲ ሕቶ ክመፅእ ከሎ፣ ክሲ ክመፅእ ከሎ፣ እቲኣ ናይ ኣባልነት ሕጂ ዘርእያ ዝነበርኩ ወረቃቅቲ ኩሉ፣ ዋላ ሕጂ ንሕና ኣብ ቦስኒያ ክንኸይድ ከለና፣ ኣብ ክሮዋትያ ዘከይተረፈ፣ እዚ ናይ ጀርመን ኣውስቫይስ፣ ብሬስ ካርት ክትሕዝ ከለካ ኣብኡ ከዓ ናይ ኣብ ክሮዋትያ፣ ኣብ ዝኾነ ኣብ ዓለም ክትዘውር ከ ኣሜሪካ እንተኸድካ፣ ጋዜጠኛ ኣብዚ ዘሎ ኣብ ዝኾነ ኣብ ኣውሮፓ ከተማት ከይድካ ኣብቲ ናይ ኢንፎርሜሽን ከይድካ ክተውፅእ ትኽእል ኢኻ። ንምንታይ? ኣብ ክትሳተፍ እንተኾንካ። ሕጂ ንሕና ንሱ እኳ እዩ። እዚኦም ሕጂ፣ እንታይ ይበሃል ኣሎ? እቲ መደብ ኣብ ኦክቶበር ዕለት 14 እዚኦም በዓል፣ ኣብ ቀይዲ ዝኣተዉ ንምንታይ ማለት፣ ሕቶታት ብዙሕ ይቐርብ። እዚ ዶኩመንት ሕጂ ኣብዚ ናይ ዓዋትኮም ኣብ ዴሴምበር 5 2002 ዝወፀ ዳሕራይ ማለት እዩ። ንሱ ከይዱ ኣራኺብዎም ካብ ወያነ መልእኽትታት ዝመፅእ ዝነበረ፣ ገንዘብ ባጀት ዝመፅእ ዝነበረ ኩሉ ማለት ይሕበሩ እዮም። ካብዚ ኣብ ኤምባሲታት ከዓ ምስኦም ናይ ኢትዮጵያ ምስኦም ዝተሓባበር ዝነበረ እቲ ግዜ ወያነ መሪሕነት ከሎ። ሕጂ እዚኦም ተኣሲሮም ኢሎም ጫውጫው ዝብሉ ዘለዉ ንምንታይ እቲ ኣብ ኤርትርያ ኮንካ ነቲ ስርዓት ክንኣልዮ ኢና? ወያነ ሲ ማለት ሕጂ ባይታ ተጠጥሓላ ማለት መሰላ እዩ። እቲ ሕቶታት ዝቐርብ ዘሎ ቀሲና ምስኦም ክንዝቲ። ሓይልታት ናይ ኤርትርያ ተሰዒሩ ናይ ዩናይትድ ኔሽን ማለት ሓይሊ ሕጂ ፀዊዕና ንሱ ክሳብ ፕሮፌሽናል ክሳብ ሓድሽ መንግስቲ ዝምስረት እዚ ኩሉ፣ እዚ ከዓ ኣብቲ ኣብ ሕጂ ዘለናዮ ናይ ገዘ ሰላም ክቐርብ ከም ሓሳብ ፀገም የለን። ትምክቶ ትኽእል ኢኻ። ግን ኣብቲ ግዜ ማለት ወያነ ኣብኡ ትዳሎ ኣላ፣ ሓይልታት ናታ ይዳሎ ኣሎ እናረኣኻ ኣልጀዚራ ከዓ ለይትን መዓልትን ማለት ብስእሊ ገይራ ትስንዶ ነይራ እቲ ኣፅዋር ካብ እስራኤል ይኹን ካብ ኣሜሪካ ይኹን ካብ ኩሉ ማለት እዩ። ኣውሮፓ ኩላ ምስ ወያነ ጠጠው ኢላ። ንሕና መን እዩ ዝድግፍ? እቲ ህዝብና እኳ እዩ። ዓቕምና እቲኣ ዝተሓት ማለት ዓቕሚ ክብል ከለኹ ኤርትራዊ ካብቲ ማለት ንእሽቶ ደሞዝ ዝወስዳ መሳሪፍ ናይ ደቁ ካብኡ ፈልዩ 10% ትኹን ወላ 10 ኣብቲ ግዜ ወራር ማለት ኩሎም ሓንቲ ለይቲ ፋንድሬዚንግ ክትገብር ከለኻ 5 ሚልዮን የውፅኡ። ኣዴታት ከዓ ወርቂ ዘለዎም እንታይ ይትረፈና እዚ ንሃገር መጀሃኸር ይኹን ኢሎም ይኸፍሉ ነይሮም። ኣብዚ ግዜ እዚ ሕጂ ማለት ጋዜጠኛ ይኹን ዋላ ሕጂ ናይ ከምዚ ናይ ጠበቃ ይኹን ዝብሎ ዘሎ ንኤርትርያ ከላኸለላ፣ ኤርትርያ ለውጢ ከምፅእ ይኽእል ከሎ ንሱ ቀዳማይ ነገር እዚ ክምርመር ኣለዎ። ኣብቲ ፅንኩር ግዜ መርገፂኡ እንታይ ይመስል ነይሩ? ሕጂ ሕሩይ ተለባርዮ ንሕና ኣብ ዲያስፖራ ክንደኦም ኮይና ንጣበቀወሎም ኣለና ክብል ከሎ፣ ገለ ከዓ ኣብቲ ኮሜንት ናቶም ፅሒፎም ሰኺሩ ከይኸውን ገለ መለ፣ ዋላ ሰኺሩ ይኹን ኣብ ልቡ፣ ሰኽራን ከማን ናይ ልቡ እንድዩ ዝዛረብ፣ ኣብ ልቡ፣ ናይ ልቡ ዘለዎ ሕጂ ኣነ ክብላ ዝደሊ እዚኦም ሕጂ ኣነ ካብ ስዊድን እዚኦም ሰለስተ ሎያልስ ክሲ ኣቕሪቦም ዘለዉ ዝበሃል ዘሎ ብስዊድን ፅሒፎም ይኾነ፣ ስዊድን ከዓ ኣይነብብን እየ። ስለዚ ብዙሕ ኣብ ዓለም ሕጂ ሰብ ተገዲሱ ከም ዘሎ ብኣምሓርኛ ተተርጉሙ፣ ወያነ ከዓ ብኣምሓርኛ ብትግርኛ እቲ ናይ ዲጂታል ናይ ወያነ ቀዲሞም ከዓ ነዚኦም፣ እዚኦም ዳሕራይ ወያነ ምስ ተዛረበት እዚኦም እሬና ገለመለ ቃለ መጠየቅ ከግብሩ ኣከለ ማለት እዚ ክኢላ እዩ ናይ ሕጊ ቀደም ከሲሱ ነይሩ ኣብቲ ናይ ሁማን ራይትስ ዝሰርሕ እዩ ገለመለ ኢሎም ስቕ ኢልካ ማለት እዮም ኣይተወለዱን ነይሮም። ኣብቲ ደገ እንታይ ይፈልጡ ብዛዕባ ገድሊ? ኣብ ስዊድን ተወሊድካሲ ሃገራዊ ክትኸውን ትኽእል፣ ሃገርካ ግና ንስኻ ሕጂ ማለት ፈላጥ ናይ ሕጊ ናይ ዓለም ኮንካ፣ ፕሬሲደንት ከሲሰ ኣለኹ ክትብል መን ኮንካ ዲኻ? ስዊድን መርገፂ ናይ መንግስቲ ናይ ስዊድን እንተዝኸውን እታ ኤምባሲ ፅባሕ ናይ ሃለወትን ኤምባሲ ኣሎና። ዜጋታት ኣለውና ማለት ፓስፖርት ናይ ስዊድን ዝሓዙ ኤርትራውያን እንድዩ። ኤርትራውያን ነይሮም መበቆሎም ግና ንሶም በቲ መንነቶም ናይ ኤርትራ ዝኮርዑ ብዙሓት ኣለዉ ኣብኡ። እዞም ሕጂ 13 ሰብ ዘይፈልጦም ተሓቢኦም ለይቲ ለይቲ ኣብቲ ማዕከናት ዜና ይረኣዩ ዳ እምበር ኣበይ ኣሎ? ነዚ ሕጂ ዝዛረብ ዝነበረ ኣነ ወኪል እየ፣ ጠበቃ እየ፣ ከሲሰ ኣለኹ፣ ሓንሳብ ናይ ሶማሊላንድ ወኪል እየ ይብል፣ ሓንሳብ እዚኦም ናይ ናብርኦም ዝኣልዩ ሰብ ብኦም ተሰኪፍና ክንዛረብ ኣይንኽእልን። እቲ ዘሪፉ ዘሎ ሕጂ፣ ብዛዕባ ማዕከናት ዜና ወያነ ባጀት ምስ ሰላዓትሎም፣ መን እዮም? ሕጂ ሶሻል ሜድያ ክንብል ከለና ክንፈልጦም ኣለና። ኣነ ሕጂ ብዛዕባኡ ክዛረብ ከለኹ ሰብ ስክፍታ ይፈጥር ኣሎ። المواقع التابعة للمجاميع الإريترية المرتبطة بأجندة ወያነ እዚኦም ብባጀት ናይ ወያነ ሓንሳብ ኣብቲ ናይ ኣዋሳ ዝተገበረ ባዕሎም ኣቃሊዖም። ካብ ኩሉ ኣብ ኣውስትራልያ ዘለዉ ማዕከናት ዜና ኣብቲ ተሳቲፎም ነይሮም ኣብቲ ናይ ኣዋሳ ሓንቲ ንዖም ኣብ ስዊድን ዘለዉ ይኹኑ ኣብ ገለ ባጀት ተሰሊዑ ኣሎ። እቲ ናይ ስሉስ ክዳን ዝነበረ ኣብ ምስ የመን ምስ ኢትዮጵያ እዚ ዝፈጠርዎ ዝነበሩ ኣብቲ ግዜ ወያነ ዝነበረ ወያነ ትምውሎ ዝነበረት፣ ብሓደ ጀነራል፣ ዝምራሕ ዝነበረ፣ እዚ ባጀት ሰሊዑ ኣሎ። እቲ ሓንቲ ክትገብርዋ ዘለኹም ኤርትራውያን ኣብ ዲያስፖራ ዘለኹም እቲ ዜና እቲ ንሕና ኣብዚ ነካየዶ ዘለና ጎስጋስ ኣንጻር ህግደፍ በቲ ናትና ኣጀንዳ ወይ ስትራቴጂ ተመርኪስኩም ትሰርሑ እንተኾንኩም ይወሃበኩም። ሕጂ መን እዮም እዚኦም ባጀት ተሰሊዑሎም ኣብቲ ናይ ኣዋሳ ቀደም ኣይነበሩን። المواقع التابعة እቲ ማዕከናት ዜና ኣብ ዲያስፖራ ዝተመስረቱ ርክባት ሊንክድ ዝኾኑ ምስ ናይ ኣጀንዳ ናይ ወያነ መን እዮም? ሓንቲ ብሕጂ ይቕረታ ግበርለይ ቁሩብ ነዊሕ ስለ ዝኾነ ግና ከንብበልኩም እየ ከም መስላ። እዚኦም ሕጂ WW ኩሉ ማለት እቲ ማዕከናት ዜና ኣነ ብዕቱብ ከታተሎ ስለ ዝነበርኩ ከም ዝሰርሖ ዝነበርኩ ከም ጋዜጠኛ ሰራሕተኛ ናይ መንግስቲ ዘይኮነስ ከም ኤርትራዊ ማለት እቲኦም ምስ ሃገሮም ምስ ኤርትራውያን፣ መኸተ ነካይዶ ዝነበርና ብሓባር ንዕኦም ክነብስር መን እዮም እዚኦም ሕጂ ብዛዕባ ለውጢ ኣብ ኤርትርያ ተቃወምቲ ኢና ዝብሉ ዘሎ ክነብስር ንሰርሖ ዝነበርና ስራሕ፣ ሕጂ እዚኣ ሊስታ ገለ ካብኦም ከንብበልኩም። እዚ WW፣ ብኩላ እዚኣ ኣብ ኢንተርኔት ዝስርጋሕ ዝነበረ ዋልቲኖ ኮም፣ ካልእ ኸዓ ኤሪትሪያ ኣልያንስ ኮም፣ እዚኦም ብሓባር ኣልያንስ ዝበሃሉ ኣብቲ ኣብ ኢትዮጵያ ዝኸዱ ኩሉ እቲ ተቃወምቲና ዝብሉ ኣብ ትግራይ ቦታ ተዋሂቦም ቤት ፅሕፈታት ዝኸፈሉ ቀደም ኣብ ሱዳን፣ ካብ ሱዳን ንኢትዮጵያ ዝሰገዱ ኣብቲ ግዜ ወራር ወያነ እሶም እዮም። ENDC ኮም ትበሃል። ኣልኸላስ ትበሃል፣ እዚኦም ናይ ጅሃድ እዮም። እዚኦም ናይ ብሩደር፣ እኽዋን ኣልሙስሊሚን ዝበሃሉ ሓደ ናቶም መስርት። ኣልእስላሕ ትበሃል፣ እዚኦም ናይ በዓል ኣቡ ሰሄር ዝበሃሉ ናይ ጅሃድ እዮም። ኦማል ኮም ትበሃል፣ ኦማል ከዓ ናይ ጀብሃ እዮም። እዚኦም በዓል፣ ኣብ ኢትዮጵያ ዝኸዱ ኩሎም ጀብሃ ዝነበሩ ሓለፍቲ ኣብኡ ዝኸዱ ኦማል ትበሃል መስሪቶም። ሓርነት ትበሃል ኦርግ ነይራ። ጋብል ኔት ትበሃል፣ እዚኦም በዓል በሺር እስሓቅ ዝበሃሉ፣ እዚኦም ናይ ፌደራሊዝም ዝበሃሉ ዝብሉ ዝነበሩ። ኦማል ኔት ከዓ ኣብ ሎንዶን ተመስሪታ። ፈረጀት ኔት ትበሃል፣ እዚኦም ኣብ ዝኸፍኡ ከዓ እዚኦም ናይ ጀብሃ፣ ካብ ጀብሃ ዝወፁ እቶም ሓለፍቲ ኣብ ጀብሃ ዝነበሩ ሕጂ ኣብ ኣውስትራልያ ዝርከቡ፣ እቲኣ ቀዳማይቲ ፈረጀት ኔት ትበሃል መስሪቶም። ካልኣይቲ ከዓ ኩናማ፣ ኣጋራ ትበሃል፣ ስዊት ከረን ትበሃል ኔት ኣብ ስዊት፣ እዚ ኩሉ ኣብ ኣውስትራልያ ተመስረቱ እኳ እዩ። ተገሩባ ትበሃል ነይራ ሓንቲ። ሓንቲ ከዓ ሕጂ፣ ሰቤ 10 ትበሃል ትሪቡት ናይ እዚኦም ሕጂ፣ ብሽም ዑስማን ስውእ ዑስማን ሰቤ ዝገበርዋ እዩ። ኤሪ ሓቢባ ትበሃል ፎሩም፣ እዚ ከዓ ኣብ ኣውስትራልያ እዩ። ዳሕራይ ከዓ ኤሪትሪያ ኦንላይን ዝበሃል ኩሉ እዚ ሓርኮከባይ ትበሃል፣ እዚ ሕጂ ኣብ ሎንዶን ዝተመስረተ እዩ። WW ደበና ኮም፣ ዴሞክራሲያ ኮም፣ ፍሪ ኤሪትሪያ ኮም፣ ሓርነት ኮም፣ መሰልና ኮም፣ ብሄራት ኮም፣ መቃልሕ ኮም፣ WW መሰልና ኮም። እዚ ኩሉ ሕጂ፣ እዚ ሕጂ፣ ቀንዲ እዚኦም ኢትዮጵያ ዝመላለሱ ዝነበሩ በዓል እዚ ሕጂ ናይ ዶሜንስ፣ ሳልሕ ቃዲ ዝበሃል ቀደም ኣብ ኩዌት ዝነበረ፣ ድሕሪ ከዓ ንኣሜሪካ ንሎስ ኣንጀለስ ዝኸደ፣ እዚ እቲ ቪዛ ብኤምባሲ ናይ ኢትዮጵያ ተገይሩሉ ኣብኡ ሰዲዱ። እዚ ሕጂ እንታይ ዶሜን፣ ቴሌኮሙኒቲ ኮም ትበሃል፣ ቴሌኮሙኒቲ ኣዝመሪኖ ኮም፣ ዳሕራይ ካሊፎርኒያ ዩናይትድ ኔሽንስ፣ እቲ ቦታታት ከዓ ተመዝገበሉ እቲ ኢንተርናሽናል ኣብቲ ቦታ ምሽ ኣድራሻ ናቱ ኩሉ ክምስረቱ ከለዉ ሽዑ ንሕና ፎሎ ኣፕ ንገብር ነርና። ኣብቲ ኩሉ እቲ ኣብ ኣሜሪካ ዝተመስረተ፣ ኣልካላስ ትበሃል፣ እዚኦም ናይ እኽዋን ኣልሙስሊሚን፣ እስላሕ ዝበሃል ከዓ እዚኦም ናይ በዓል ኣቡ ስሄል፣ ኦማል ትበሃል፣ እዚኦም ጀብሃ ነበር፣ ሓርነት ትበሃል፣ እዚኦም ከዓ ጋቤል፣ እዚኦም፣ በዓል፣ ዳሕራይ ሰልፊ ዝገበሩ በዓል በሺር እስሓቅ ዝበሃሉ ኣብ ጀብሃ ዝነበሩ ቀደም፣ ፈረጀት ከዓ ትበሃል፣ እዚኣ ኩላ ኣብ ኣውስትራልያ ዝነበሩ እዩ። ኩናማ ኣጋራ ትበሃል፣ ስዊት ከረን ትበሃል፣ ተገሩባ ኦርግ፣ ሳቤ 10 ትሪቢዩት ዝበሃሉ፣ እዚኦም ከዓ ኣብ ሳዑዲ ኣረቢያ መስሪቶማ ነይሮም። ዕሪ ሓባብ፣ ኤሪትሪያን ኦንላይን፣ ዓርኮከባይ፣ ደበናኮም፣ እዚ ኩሉ ሕጂ፣ ዝስራሕ ዝነበረ፣ እዚኦም ሕጂ ኣብኡ ከይዶም፣ ደቅባት ዝበሃል ኮም፣ ዴሞክራሲያ ኦርግ፣ ፍሪ ኤሪትሪያ ኦርግ፣ መሰልና፣ መሰል ብሄራት፣ ማይተመናይ፣ መቃልሕ ኤርትራ፣ ኦማል፣ እዚኣ ናይ ጀብሃ እያ፣ ኣሰና፣ ኣዶሊስ። እዚ ሕጂ ኩሉ ኣብቲ ናይ፣ ደሓን፣ ኣልናህዳ ትበሃል ኣብ ኣውስትራልያ፣ ዓውና ትበሃል ኣብ ኣውስትራልያ፣ ጀበርቲ ኮም፣ ገርገር ኮም፣ ተገሩባ ኮም፣ ሸባሕ ኮም። እዚ ኩሉ ሕጂ ኣብቲ፣ እዚኦም፣ ካብ ሱዳን ንትግራይ ክሰግሩ ከለዉ እቲ ከይዶም ተራኺቦም ኣብኡ እቲኣ ተቃወምቲ ኢና ዝብሉ ኣብ ሱዳን ማለት ብስምምዕ ምስቲ ናይ ስርዓት ኣብ ሱዳን ዝነበረ ሓንቲ ተዋፃእኩም ኣብኡ ከድኩም ማለት ክትሕይሉ ትኽእሉ ኢኹም። ተምዊል ከዓ መወላ ኣዝዩ ማለት ምስ ካብ ኣውሮፓ ገለ መገዲ ዋያን ክትረኽቡ ምስ እዚኦም ኩሎም ሕጂ፣ ብዕቱብ ንሕና ኣብቲ ሆርን ኦፍ ኣፍሪካ ከታተሎ ስለ ዝነበርኩ ሕጂ ኣነ ማለት ከም ሰራሕተኛ ናይ መንግስቲ ወይ ገለ ዘይኮነስ ከም ጋዜጠኛ ከታተሎ ቅርቦ ነበረ። ሕጂ ማለት ዓብዪ ፀላኢ ገይሮም ዝርእይዎ ዘለዉ እዚ ከይወፅእ፣ እዚ ከይፈልጥ። ሕጂ ንሕና እዚኦም እንተ ሃገር ለውጢ ከምፅኡ ገለ ዝብልዎ ዘለዉ ነገራት፣ ዘይኮነስ፣ ከምኡ ክትገብር ትኽእል ኢኻ፣ ኣብዚ ፍቕዲ። ባይታ ከዓ ኣብዚ ዝቐረ ኣብቲ ናይ ሰልፍታት ትኸይድ ክትልምን፣ ቤተክርስትያን ክትልምን፣ መሳጊድ ከድካ ክትልምን፣ ኩሎም ሕጂ እቲ ናትና፣ ዜና ማለት ኣነ ኩሉ ሻብ ዝዛረበላ ዘለኹ፣ ስለ ዘይፈልጥዎ። ንሕና ከዓ እቲ ዓብዪ ሻቅሎት ናትና ሕጂ ንምንታይ ድኹም እዩ እቲ ዜና ኣብ ኤርትራ ዘሎ ገለ ዝብል ዘሎ፣ ንሕና ንዓና ዝግድሰና ሕጂ ንሰብ ክትርድእ ዘይኮነስ እቲ ሃገር ምድሓን ሃገር ኣብኡ ክትከላኸል ከለኹ ዋላ ንሕና ኣብ ሜዳ ከለና እዚ ኩሉ ብዛዕባ ሰውራ ብዛዕባ ገለ ሽፍታ ይብለና ተገዲስና ንዑ ኣንቢብና ግዜ ኣይነበረና። ጥራይ ንስኻ ነቲ ፀላኢ ቅድሚኻ ዘሎ ከመይ ጌርካ ትምክቶ። እቲ ዜናዊ ስራሕ ከዓ ኣብ ሃገር ዝካየድ ዘሎ እቲ ዓብዪ፣ ዓብዪ፣ ዓብዪ ናቱ እቲ ውዲታት ኣንጻር ህዝቢ ኤርትራ፣ ኣንጻር ሃገር ኤርትራ ዝካየድ ለይትን መዓልትን ከይተሓልሉ ንዑ ድሕሪ ከዓ ቤቲ ኩሉ ሕጂ ንሕና ጥራይ ትግርኛ ብዓረብ ገለ ንብል ኣለና። ኣብቲ ሚኒስትሪ ዜና ኣነ ሽዑ ኣብ 5 6 ዓመት ምስኦም ስለ ዝሰራሕኩ ኣብዚ ሆርን ኦፍ ኣፍሪካ ትበሃል ኣብ ዲያስፖራ ክትምስረት ከላ ንሳ ማለት ኣነ ክፋል ካብቲ ስራሕ ዝሰርሖ ዝነበርኩ ምስኦም ዋላ ሕጂ ዋላ ሰራሕተኛ ናይ መንግስቲ ከይኮንኩ ኣብኡ ሰርሕ። ሕጂ ንስኻ ብኩሉ ናይ ትሽዓተ ብሄራት ቋንቋታት ዝስራሕ ዘሎ ንሕና ሕጂ እቲ ነንብቦ ዘሎና ጥራይ ትግርኛ እዩ ካልእ የለን ዝብሉ ዘሎ እዚኦም ማለት፣ ንኤርትራ ከፅልሙ ዳ እምበር ኩሉ ቋንቋታት ኣሎ። እታ ኒውስ ኣብ ኤርትራ ዝዝርጋሕ ዘሎ መዓልቲ ሕጂ ትግርኛ እንተትኸውን 4 ሰዓት ትግርኛ ምገቡ። እታ ኒውስ ክትሪያ ከለኻ ብሰዓት ብዓረብ ትጅምር፣ ብትግርኛ፣ ብትግሬ፣ ብእንግሊዝ ኣርባዕተ ቋንቋ ታሕቲ። ዳሕራይ ከዓ እቲ እዚ ኣርባዕተ ቋንቋ ዘሎ ንሱ ኣይኮነን። ራድዮ ድምፂ ሓፋሽ ብኩሉ ትሽዓተ ብሄራት ቋንቋታት ትሰርሕ። ተገዲሱ በብተፈላለየ ቋንቋታት ክሰምዕ፣ ትግረ ክትሰምዕ ትኽእል ኢኻ፣ ብብሌን ክትሰምዕ ትኽእል ኢኻ፣ ብኩናማ ክትሰምዕ፣ ብኩሉ ቋንቋታት። ሕጂ እንታይ ኣሎ ኣብ ዲያስፖራ ዘሎ ኣብቲ ኣብ ሚድል ኢስት ማእኸላይ ምብራቕ ዘለዉ ብዓረብ እዮም። ሴሚናራት ይኹን ገለ ይኹን ዋላ ብትግርኛ እንተሎ ኣሎ ጸሓፊ ኣብኡ ስለ ዝተወለዱ ሕጂ ንስኻ የግድን ሕጂ ናይ ኩናማ ወይ ከዓ ናይ እንተሽማ ኣንብብ ክትብሎ ኣይትኽእልን ኢኻ። ኣሎ ኤምባሲታት ኣብኡ ክትመጽእ ከለኻ ዋላ ሕጂ እቲ ሴሚናራት ክካየድ ከሎ ብዓረብ እዩ። እቲ ዓረብ ዘይሰምዕ ኣብ ሳዑዲ ኣረቢያ ዘሎ ከዓ ትትርጉመሉ ብትግርኛ ዋላ ዝተፈላለዩ ቋንቋታት ጸገም የብሉን። ሕጂ ከጽልም ዝደሊ ስቕ ኢልካ እዚ ሓንቲ ቋንቋ እያ ዘላ፣ ሓንቲ ብሄር እዩ ዝሕመር ገለ ዝብል ዘሎ እዚ ስቕ ኢልካ፣ ናይ ምትዕሽሻ ወይ ከዓ ንሰብ ከምዚ ኣናልፋቤት ዘይርድኦ ኮይኑ ይርእዮ ኣሎ። ኣነ ሓንቲ ሕጂ ክብላ ዘለኹ ዝደሊ እንታይ እዩ፣ ንሕና ሲ ብሽማት፣ እቲኦም ከምኡ ዝገብሩ ዘለዉ ክቕጽልዎ ከዓ እዮም። ኣብቂዖም እዮም የለውን እዚኦም ገለመለ ዝብል ሰብ ስቕ ኢልካ እዚ ህኩይ ሰብ ክኸውን ክሰርሕ ዘይደሊ ወይ ከዓ ማለት ዓቕሚ የብሉን ክከታተል። በዚኣ ሓንቲ ሕጂ እዚኦም ኩሎም ኣብ ኢትዮጵያ ዝነበሩ ወያነ ትብውሎም ዝነበረት ሕጂ ማለት ለውጢ ምስ መፀ ኣብዚ ሕጂ ዘሎ ሪኦማ መርሚሮም ከዓ ሰላም ምስ ኤርትራ ክግበር ኣለዎ ኢሎም ሓድሽ ስርዓት ሕጂ መፅኡ ዘሎ። ብዙሕ ሃገፋት ኣሎ፣ ብዙሕ ማለት ክዕረ ዘለዎ ነገራት ኣሎ። ብወገንና ከዓ ንሕና ሕጂ ሓንቲ እንገብራ ንኽእል ክንተሓባበሮም ኣለና። እቲኦም ፅቡቕ ድልየት ዘለዎም ሰላም ንክሰፍር እዚ ኩሉ ኣብ ኤርትርያ ግፍዕታት ዝፍጸም ዝነበረ ንዕኡ ክንርስዖ ኣይንኽእል ኢና። ግና ማለት ሕጂ ግዜኡ ኣኺሉ ልዕሊ 40 50 ዓመት ዝገበረ ጸገማት ነይሩ። ተወፂዕና፣ ህዝብና ጠፊኡ፣ ኣብ ተሰዲዱ ከዓ። እዚ ኩሉ እዚ ሕጂ እዚ ናትና ጀነሬሽን ብቐሊሉ ክርስዖ ኣይኽእልን። ግና ሰላም ክመጽእ ከሎ ንሰላም እንዲና እዚ ኩሉ ማለት ተሰዊእና፣ ስዒርና፣ ሃገር ከዓ ናፃ ወፂኣ። ሓንቲ ክብላ ዝደሊ ሕጂ እቲ ሰብ ሕብረተሰብና ኣብ ዲያስፖራ ዘሎ ሕጂ ናይ ውሽጢ ግደፉ። ፈቲኻ ኣቢኻ እቲ ብሄራት ኣብ ኤርትራ ዘሎ መሰሉ ሓሊኻ ብሓባር እዩ ዝጓዓዝ ዘሎ። ኣብ ናይ ታዕሊም ይኹን ኣብ ናይ ዕስክርና ይኹን ናይ ሳዋ ይኹን ናይ ኸለ እዚ ወዲ ኣከለ እዩ፣ መሓሮ ዝበሃል የለን። ዋላ እቲኦም ሓለፍቲ ንኩሉ ሰብ ማለት ደቆም ኣብቲ ሳዋ ናይ ታዕሊም ይሰድዎ። ኣብቲ ስራሕ ናይ ኣብ ሚኒስትሪታት ይኹን ኣብ ኩሉ ትካላት ናይ መንግስቲ እንተኾንካ ትኣቱ ከለኻ ዝተፈላለየ ቋንቋታት ካብ ሓደ ትግረ ትዛረብ እንተኾንካ ምስቲ ሰራሕተኛ ሓደ ክልተ ኣለዉ ትግረ ዝኽእሉ። ሕጂ እዚ ስቕ ኢልካ ኣብዚ ንዕኡ ክትጋፍሕ ንዕኡ ለይትን መዓልትን የለን ኢልካ ክትዛረብ እንተኾንካ ንስኻ ከምኡ ክትገብር ትኽእል ኢኻ። ሓንቲ ሕጂ ቅድሚ እዚኣ መደብ፣ ብዙሕ እዩ፣ ከቕርቦ ሓሲበ ዝነበርኩ። ኤርትርያ ሲ ንሕና እዚ ናትና ጀነሬሽን ዘይኮነ ብ50ታት 60ታት ጀመርና ኣምኣት ዓመታት ስምዒት ንምንታይ እዚ ሕጂ ሰብ ይገርሞ ኣሎ። ከመይ መፂኡ ብዛዕባ ኤርትራውነትካ ክትከርዕ እንተኮንካ እዚ ናይ ብረታዊ ቃልሲ ኣረጋጊፅዎ ዳ እምበር ንሱ ኣይኮነን ማለት ብዓረብ እክትሻፍ ይብል ንሕና ኣይኮናን ማለት እዚ ጀነሬሽን ናትና ኣይኮነን። ሕጂ እቲ ህዝቢ ኣህዛብ ካብ ኣምኣት ዓመታት ብኤርትራውነቶም ዝኮርዑ ነይሮም። ጅናሓ ብዛዕባ እዚ ብዛዕባ ኢትዮጵያ ገለ ዝዝረብ ዘሎ ብዙሕ ተገዲስና ግዝኣት ነይሩ። ዝተፈላለየ ማለት ጥልያን ነይሮም፣ ገዚኦምና ነይሮም። ድሕሪኦም ከዓ ዝተፈላለየ ግዝኣታት ነይሩ፣ እንግሊዝ ነይሮም፣ ኢትዮጵያ ነይራ። እዚ ኩሉ ዓመታት ኣብ ኩሎም ግዝኣት እየን ዝሓለፍና። ወላ ኣምኣት ዓመታት ንሕና ሕጂ ናፅነት ግና እዚኣ ኤርትራዊነት ኤርትራዊ ከም ምዃንካ ኩሉ እዚ ሓይልታት ወላ ጨካን ይኹን ወላ ሕማቕ ይኹን ንዓ ክድምስሳ ይኽኣል። እዚ ቋንቋ ኣደ ሕጂ ከምዚ ንሕና ዝሰናዕናዮ ዘምፀናዮ ዝብል ዘሎ ኣምኣት ቅድሚ 1000 ዓመት ማለት 8 ዓመት ትግረ ይዛረቡ ነይሮም፣ ሳሆ ይዛረቡ፣ ካበይ መፅኡ እዚ? እዚ ሕጂ ንሕና ብሓገዝ ናይ መንግስቲ ኢትዮጵያ ዋላ እቲ ናይ ጥልያን ናይ ገለመለ ዘይኮነስ መንነትካ ምዕቃብ ሲ ኣብ ኤርትርያ ሲ ንዓና ዝሓልፈና ወይ ካባና ንላዕሊ ብመንነቱ ዝግደስ ኣሕዛብ ኣብ ኣፍሪካ የለን። We are Eritreans። እንግሊዝ ይምፅኡ፣ ኣሜሪካን ይምፅኡ፣ ኢትዮጵያ ትምፃእ፣ ጥልያን ትምፃእ፣ ኩሉ ማለት እዚ ሰጊርናዮ እንትና ግና እዚኣ ኣይጠፍኣትን። How it come ሕጂ ንሕና እዚ ኩሉ እዚኦም ጥልያን ነይሮም ግዝኣት ናይ ዝተፈላለየ ማለት፣ ኣብዚ 500 ዓመት ክትሪኦ ከለኻ ከመይ ገይሩ እዚ ሕጂ እቲ ሕብረተሰብና ትግረ ይዛረብ፣ ትግርኛ ይዛረብ፣ ሳሆ ይዛረብ፣ ዓፈር ይዛረብ፣ ኩሉ እዚ ኣይጠፍአን። ንምንታይ? እንታይ መን እዩ ሕጂ ንሕና ኤርትራውያን፣ ኤርትራዊ ከም ምዃንካ ንስኻ ይኹንካን ሕጂ ማለት ኣረጋጊፅና፣ ንሕና ኣረጋጊፅናዮ ናፅነት ኣምፂና ዳ እምበር ከምኡ ነይሩ፣ ከምኡ ፀኒሑካ። ዋላ ኣብቲ ደሴታት ክትኸይድ ከለኻ ሕጂ ብዙሕ ኣሎ ከማን ንሕና ሕብረተሰብና፣ ካብ ጫፍ ንጫፍ ክትሪኦ ከለኻ ኩሉ በቲ ናቱ ይኸርዕ እዩ። ድሕሪ ናፅነት ከመይ ጌርካ ሕጂ ርክባት ከዓ ኣይነበረን። ኣብ ባፅዕ ተወለደ ጥራይ ናይቲ ከባቢኡ ዝፈልጥ ነይሩ። ኣብ ኣስመራ ክትኸይድ ከለኻ ከምዚ መገሻ ማለት፣ ካብ ኤርትርያ ንኤውሮፓ ትኸይድ ዘለኻ ኮይኑ ይስምዓና ነይሩ ንኣሽቱ ከለና። ኣብኡ ትምህርቲ ክትኸይድ ከለኻ የፋንውኻ እናበኸዩ። ባፅዕ ከዓ 120 ኪሎ ሜትር እያ። ስድራኻ ኩሎም ይስርዑ፣ ኣብቲ ኣውቶቡስ ክትስቀል ከሎ ኩሎም ኣበይ ትኸይድ ኣለኻ? ኣስመራ ንትምህርቲ። ኣነ ሽዑ ከምቦኒ ኮሌጅ ክመሃር ክኸይድ ከለኹ ኩላ ስድራ ኣሕዋተይ በኽዩ ነይሮም። ኣበይ ትኸይድ ኣለኻ ማለት ኣስመራ። ግና እቲ ፊሊን ኣብ ኣስመራ ዘሎ፣ ኣብ ከረን ዘሎ፣ ኣብ ቆርዳት ዘሎ፣ ኣብ ሓማሴን ዘሎ፣ ኣብ ኣከለጉዛይ ዘሎ ኤርትራውያን ከም ምዃንና ንሳ እያ ተራኽበና ነይራ። ዋላ ሽዑ እኳ ማለት ገለ ፀገም ነይሩ። ሕጂ ከመይ ገይሮም ይረዳድኡ እዚኦም ኤርትርያ ዝተፈላለየ ቋንቋታት ትብል? ያ ፊልን ኣነ ሕጂ ኣብ ሳልሳይ ክፍሊ ከለኹ ቋንቋ ሳዋ ኣይፈልጥን፣ ግና ኣይፊልን። ሓደ ክልተ ሰለስተ ዓረብ ዝዛረቡ ወይ ትግረ ዝዛረቡ እንተረኺብካ ምስኦም ትዕልል፣ ግና ብሓባር ኣብ ኩናት ትኣቱ ምስኦም ምትእምማን ነይሩ። ንዓኻ ከዓ ከም ጋሻ ዘይኮነስ ካብ ርሑቕ ቋንቋኦም ዘይትፈልጥ ይኣልዩኻ። ተነፊዕኻ ትመሃር። እቲኦም ሕጂ ደቂ ባፅዕ ኣስመራ ክኸዱ ከለዉ፣ ቀደም ኣብኡ ማለት ትግረ ትዛረብ፣ ዓረብ ትዛረብ፣ የመን ገለ ስለ ዘሎ ኣስመራ ክትኸይድ ከላ ብቐሊሉ ምስቲ ሕብረተሰብ ትግርኛ ትመሃር። ንሕና ሕጂ እንዳ ጥልያን ንምሃር ከለና ሽዑ ማለት ዓረብ፣ ትግርኛ፣ ጥልያን ነይሩ። ብንእስነትና ማለት ኩሉ ቋንቋታት ተማሂርና። እዚኣ ቁሩብ ግና ጋሽ በርካ ክትኸይድ ከለኻ ዳሕራይ እቲ ከባቢ ናይ ኩናማ ገለ መለ እዚ ቁሩብ ክትመሃሮ ብቐሊል ኣይትኽእልን ኢኻ። ግና እቲ ስምዒት ፊልን ሓውካ ከም ምዃኑ ኤርትራዊ ከም ምዃኑ ሽዑ ብንእስነትካ ማለት ትፈልጥ። ንሕና በይንና ኣይኮናን፣ ኣህዛብ ኢና ማለት ከደ 19 ብሄራት ከም ምዃንና እዚ ብንእስነትካ እቲኦም ስድራኻ እዮም። ሕጂ ኣነ ስቕ ኢልካ እዚ ናይ ፕሮፓጋንዳ ወይ ማለት ሕጂ ንስኻ ንስርዓት ትከላኸል ኣለኻ ገለ ዘይኮነስ እዚኣ ኤርትርያ እኳ እያ። እቲ ታሪኽና ከዓ ንድሕሪት ተመሊስና ክንርኢ 900 ዓመት ክሳብ 1000 ዓመት ትርኢ ኢኻ። እዚኦም እስላም ሕጂ ከይመፀ ከሎ ነቢ መሓመድ ሽያ ብትሽሙ እቲኦም ብፆቱ ናባና እኳ እዮም መፂኦም። ከይተመስረተ ከሎ እስላም ንምንታይ እቲ ህዝቢ ቁሩብ ሕጂ ይብለካ ማሻ ኣልሓበሻ ገለ ይብለካ። ኣበይ ሓበሻ? ብባፅዕ እዮም። መፅእ ከሎ ሓበሻ ማለት ብባቡር ጌርካ ወይ ከዓ ብባሕሪ ጌርካ ሓበሻ ዝበሃል ዝብፃሕ የለን። ናባኻ እዮም ዝመፁ። ቀዳማይ ነገር ከዓ እቲ ክሰብኩ ከለዉ ብእስላም ብባፅዕ እዮም ጀሚሮም። ዳሕራይ ከዓ እቲ ቀራርባ ናቶም ውፁዓት ከም ምዃኖም ተወፂዖም ሃዲሞም ናባና ስለ ዝመፁ 70 ዝኾኑ ኤርትራውያን ኣብ ባፅዕ ቅድሚ ኩሉ ነገር ንዕኦም ኣሚኖም ናብ እስላም ኣትዮም። ሽዑ ክጅመር ከሎ እኳ እዩ። ክርስትና ከዓ ከምኡ ልክዕ ኣነ ተጀሚሩ። እዚ ማለት ንኤርትርያ ዘቃልል ሰብ፣ ኤርትርያ ዝንዕቕ ሰብ ወይ ከዓ ንስኻ ኤርትራዊ ንኻልኦት ሓገዝ ኢልካ ኢትዮጵያ ይኹን ዋላ ኣብ ካልእ ሕጂ ዝገብርዎ ዘለዉ እዚኦም ሓደ ክልተ እዚ እንታይ መስለካ ሸለል ኢልካ ክትሓልፎ ኣይትኽእልን ኢኻ። ግና እዚ ሓድሽ ወለዶ መፅኡ ዘሎ ባይ ዘ ወይ እቲ ናቶም ኣቀራርባ እዚ ብቀቢላ ጌርካ ክትሰብኮ ሰብ እዚ ዕድል ኣብቂዑ ማለት እዩ። ሕጂ ኣይኸይድን። ግን ንስኻ በዚ ነቕርቦ ዘለና ከዓ ሸፊንካ ሸፋፊንካ ዝሕለፍ ኣይኮነን። እዚ ሓድሽ ወለዶ እዚ ታሪክ እዚ ክፈልጥ ኣለዎ። ሕጂ ኣነ ክዛረብ ከለኹ ክኽሰስ ይኽእል እዩ፣ ክጋገ ይኽእል እዩ፣ ክሕሱ ይኽእል እዩ። እዚ ኣይኮነን እቲ ወሳኒ። ሎሚ ክትዛረብ ከለኻ እቲ ሰብ ባዕሉ ክፈርዶ ደኣ እምበር ንስኻ ገዲድካ እዚኣ ሓቂ እያ ኢልካ ክትረድኦ ኣይትኽእልን ኢኻ። ኣብዚ ናይ 2020 ዘለናዮ ማለት እዚኦም ቀደም ሓደ ካብ ቀቢላ ናትካ መፂኡ ክሰብከካ ይኽእል እዩ። እዚኦም ግን ኣብ ዲያስፖራ ዝተወለዱ ገለመለ ክትሰብኮም ኣይትኽእልን። ወዲ ቀቢላ ኢኻ ከምዚ ኢኻ ገለ ክትፈልዮ ካብቲ ሕብረተሰብ ኣይትኽእልን። ካብቲ ኪንደርጋርተን ዝበሃል ኣሎ ካብ ብንእሰቱ ንሱ ካብዚ ናፃ እዩ። ምስ ኤርትራውያን ዘይኮነስ ካልእ ኣሕዛብ ከዓ ይራኸብ ኣሎ። ዳሕራይ ከዓ ኣብ ውድድር ክኣቱ ከሎ ንሱ ብኤርትራ እዩ ዝኸርዕ። ዋላ ኣብ ጀርመን ተወሊዱ ይኹን ዋላ ኣብ ፓሪስ ተወሊዱ ይኹን እዚ ኣብ ካልእ እዚኦም ሓደ ክልተ ዘይርድኦም ዘሎ እቲ ዕላማኻ ገንዘብ ክትእክብ እንተኾንካ ኣነ ማለት እዚኦም ከምኡ ዝሓስቡ ናቶም ጉዳይ ስለ ዝኾነ ንሕና ሓሲብና ሕጂ ንስራሕ ኢልና ወይ ንስልጣን ኢልካ ወይ ንገንዘብ ኢልካ ትገብሮ ዘለኻ ነገር ኣነ ሕጂ ካብ 2002 እቲ ጉዳይ ማለት ክብርትዕ ከሎ ስራሐይ ገዲፈ ኩሉ ማለት ኣብቲ ሕራይ ኢለ ኣብዚ ጉዳይ ናይ ስራሕ መንግስቲ ኣትየ ክሳብ ሕጂ ኣገልግል ኣለኹ። ግና ሕጂ ሰራሕተኛ ናይ መንግስቲ ስለ ዝኾንካ እዚ ተቕርቦ ዘለኻ ኣይተቕርብ ዝብል ሰብ እንተሎ ናቱ ጉዳይ። ሃጓፋት ኣሎ፣ ጌጋታት ኣሎ። እቲኦም ከዓ ሕጂ ከም ምሳኻ ኮይኖም ለይትን መዓልትን ንሃገር ተደናጊፆም ለይቲ ለይቲ እንታይ ይሰርሑ ኣለዉ ፈልጦ እዮም። ካብዚ ሕማም ናፃ ክንኸውን እንተኾይና እዚኣ ሃገር እኳ 100,000 ተሰዊኦም፣ ከባቢ 100,050 ገለ ዝኾኑ ሰንኪሎም ኣለዉ። እቲኦም ከዓ ኣብ ግዜ ብረታዊ ቃልሲ ዝተሰውኡ ምእንቲ ሃገር፣ ምእንቲ ሕልሚ ኣይረኣይዋን እዚኣ ናፅነት። ንዕኦም ትዝክር እንተኾንካ እዚ ናይ ሎሚ ኣለኻ ዋላ እቲ ናይ ረብሓ ናትካ ከም ረብሓኻ ትሓስብ እንተኾንካ ማለት ክትሰርሕ ኣይትኽእልን። ሕጂ እቲ ነናኣሽቱ ሃገፋት ዘሎ፣ እዚ ፍልሊ ዘሎ፣ እዚ ሕማም ዘሎ ናይ ኣውራጃ ይኹን ናይ ገለ መለ ንዕኡ ገዲፍካ ብደረጃ ሃገር ክትሓስብ ትኽእል ኣለካ። እቲኦም ክፈላልዩና ዝሓስቡ ብዙሓት እዮም። እዚኦም ከዓ ነቲኦም ሃሱሳት ዝምውሉ ዘለዉ ኤርትርያ ብሓባር ክትሰርሕ ኣይደልይዋን። ፋሕ ከብሉኻ ኣብ ዝተፈላለየ ገለ ብሃይማኖት ይፈልዩኻ። ኣብ ሚድል ኢስት ኣብቲ ማእኸላይ ምብራቕ እንተኾንካ ማለት እቲ ናይ ጥርፍና ጅሃት ይመስርቱ፣ ዝተፈላለየ ዓይነት። ኣብ ኣውሮፓ እንተመፂኻ ከምኡ ከዓ ፋናቲክ፣ እዚ ኣይናትካን እዩ። ስለዚ ንሕና እዚ ደም ዝፈሰሰ ሃገር ምእንቲ ናፃ ክትወፅእ ብኡ ክትሓስብ ከለኻ እዚ ጌጋታት ማለት ካብኡ ክትቁጠብ ክትኽእል ኣለካ። እዞም ሕጂ ትማሊ ኣነ ስለ ብዛዕባ እዚኦም ሃሱሳት ፅሕፍ ስለ ዝነበርኩ ተነፂለ፣ ዋላ እቲኦም ቀረባ ዝፈልጦም ብፆተይ ያ ክግደፎ እዚ እዚኦም ከምኡ ዝብሉ ዝነበሩ ማለት ኣብቲ ውሽጢ ስርዓት ኮይኖም ይሰርሑ ነይሩ። ለይትን መዓልትን ኣነ ሕጂ ምስ ሚኒስትሪ ዜና ገለ 5 ዓመት መደባት ኣቕርብ ነይረ ኣብ ዲያስፖራ ኮይኑ ኣብ ደገ ኣብ ዝተፈላለየ ሃገራት ኣሜሪካ ገይሽ ነይረ፣ ኣብ ካናዳ፣ ኣብ ኣውስትርያ፣ ኣብ ኩሉ እቲ ዘውር ነይረ፣ ማእኸላይ ምብራቕ፣ ኣውስትራልያ ከይተረፈ ነቲ ፌስቲቫላት ክስንድ ገለ መለ ኣብ ሚድል ኢስት ከዓ ኣብ ሳዑዲ ኣረቢያ፣ ኣብ ኢሚራት ኩሉ ዘውር ነይረ። ሕጂ ኣብኡ ንእሽተ መደብ ተቕርብ እንተኾንካ እዚኦም ሃሱሳት እንታይ ይገብሩ ኣለዉ? ግደፎ ኢኻ፣ በዚኦም ኣይትሻቐል፣ ንስኻ ተላልዮም ኣለኻ ገለ ዝብሉና ነይሮም። ሕጂ ስርሖም ራሕሪሖም ኮይኖም ገሊኦም ኣብ ኣውስትራልያ ኣለዉ፣ ገሊኦም ኣብቲ ስርዓት ነይሮም፣ ኣምባሳደራት ነይሮም። ያ ካብዚ ነገራት እንታይ ነገራት ትፈጥረልና ኣለኻ? ንስኻ ስራሕካ ዘይትገብር። ዋላ ብቐረባ ዝፈልጦም ሕጂ ኣለዉ፣ ዋላ ኣለዉ ሕጂ ክሳብ ሕጂ ኣብ ስርዓት ገሊኦም። ካልእ ስራሕ የብልካን ዲኻ? እዚ ብዛዕባ እዚኦም ሃሱሳት፣ ብዛዕባ እዚኦም ዝገብርዎ ዘለዉ ምንቅስቃስ ንስኻ ትገብሮ ዘለኻ ማለት ተላልዮም ኣለኻ ዝብሉ ማለት ጠረጠሩ ሓደ ካብኦም ማለት እቲ ሚኒስተር ናይ ዜና ዝነበረ ዓለቃ ስራሕካ ግበር፣ እዚታት ኣይምልክተካን ንዓኻ ዝብሉና ዝነበሩ ብዙሓት። ግና ኣነ ከዓ ማለት ንሱ ደስ ክብሎ ወይ ካልኦት ደስ ክብሎ ዘይኮነስ ካብ 60ታት ጀሚርና እቲ ዲፈረንስስ ዝነበረ ንሕና ከዓ ጌጋታት ኣይገበርናን ማለት ኣይኮነን። It's one Eritrea፣ ሓንቲ እያ ኤሪትሪያ። ፈቲኻ ኣቢኻ ማለት ንስኻ ብዓይኒ ናይ ብሄራት፣ ብዓይኒ ናይ ቀቢላታት፣ ብዓይኒ ናይ እንትሽሙ፣ እዚ ክሻጠሮ ትኽእል ኢኻ። ግና ንሕና ኣብ ሜዳ ከሎና ሕጂ እዚ የማንካ ፀጋምካ ዘሎ ኩሉ ብሄራት ኣብኡ ስለ ዝነበሩ ንስኻ ትከላኸለሉ፣ ንሱ ይከላኸለልካ። ኣብቲ ኮናት ክትኣቱ ከለኻ ማለት ተኣማሚንና እኳ ኢና ንኣቱ ዘለና ኣብ ኮናት። ከምዚ ሕጂ ዘሎ ጥርጥር እዚ ከምዚ እዩ፣ ከምዚ ኢልካ ብሄራት ፋሕ ኣቢልካ ሰብ ዝእቱ። ስለዚ ኤሪትሪያ ከዓ ህላዊኣ ዘይህላዊኣ ብሓባር ዋን ኔሽን። እዚ እኳ ሕጂ እቲ ምስጢር ናይቲ ዓወት ናትና። ሕጂ እዚ ገሊኦም ቅዋት ሻዕብያ፣ ጀብሃ ሻዕብያ ገለ ዝብሉ ዘለዉ እዚኦም ዳሕራይ ዝመፁ ዋላ ኩሉ እቲ ገድሊ ከዓ ኣይፈልጥዎን እዮም። ኣብ ዲያስፖራ ተወሊዶም ሕጂ ንሶም ፍልስፍና የቕርቡ እንተለዉ እቲ ሕብረተሰብ ክትንትኑ ከለዉ ገለ፣ ንሱ ኣይኮነን እቲ ዕላማ። ጌጋታት ክህሉ ይከኣል እዩ ኩሉ ሕብረተሰብ። ግና ናይ ሓባር ኔሽን ክትንህፅ ኣነ ሕጂ ሓንቲ ዋላ ፍልልይ ይሃሉኻ ዋላ ማለት ንስኻ ሕጂ ነዚኣ ህዝባዊ ግንባር ትነቕፋ ትኽእል ኢኻ። ግና ሓንቲ ህዝባዊ ግንባር ዝተዓወተትላ ኔሽን ቢልዲንግ። ሓደ ካብ ባፅዕ ንከረን ክኸይድ ከሎ ማለት ከምዚ ሓጂ ናብ ዋሽንግተን ዝኸይድ ከሎ ኮይኑ ይስምዖ ነይሩ። ኩለና ንኸይድ ነይሩ። ኣጋጣሚታት ነይሩ፣ ስድራ ኣለውና፣ ኣዝማድ ኣለውና። ንነቕፋ ክትኸይድ ከለካ ካላስ ተነቂፍካ ማለት እዩ፣ ኣይትመለስን ኢኻ ይመስለካ ነይሩ። That is Eritrea። ኣብቲ ንሕና ንኣሽቱ ከለና ኣብቲ ንእስነትና፣ ኣነ ሕጂ ኣብ ኮምቦኒ ኮሌጅ ክመሃር ኣብቲ እንዳባድረ ሸሞንተ ክፍሊ ምስ ወዳእኹ፣ እቲኣ ሓንቲ ዕድል ዘላ ኣብ ባፅዕ ኣይነበረን ሽዑ ሴኮንደሪ ስኩል፣ ኣብኡ ሴኮንደሪ ስኩል ኣብ ኮምቦኒ ኮሌጅ ክመሃር እቲኦም ጎረቤትና እናበኸዩ የፋንዮምና። ጀንቢል ይህቡኻ ከዓ ገለ፣ ቁጫ ገይሮም ገለ ገይሮም ካብ ባፅዕ ነስመራ እኳ፣ ክትኸይድ ከለካ ብኣውቶቡስ 2 ሰዓት ድያ ዋላ 3 ሰዓት ይበኽዩ ነይሮም፣ የፋንዩኻ። እዚ እኳ እቲ ህዝብና ለዋህ ህዝቢ እዩ። ይድንግፅ። ኣስመራ ክትኸይድ ከለካ ከምዚ ሓድሽ ዋሽንግተን ትኸይድ ዘለካ ኮይኑ ይስማዕ። ሕጂ ኣብ ግዜ ገድሊ እታ ሓንቲ ኣድቫንቴጅ ኣብ ገድሊ እቲኦም ዘይንፈልጦም ዝነበርና ኣሕዛብ ትሽዓተ ብሄራት ከም ምዃንና ሽዑ እኳ ተረዲኡ። ዋላ ሕጂ ኣብ ዲያስፖራ ዝኸዱ ሰብ ኣብ ጅዳ እንተሪእኻ ኩላ ማለት ደቂ ከረን በይኖም፣ ደቂ ባፅዕ በይኖም፣ ካብ ኩሉ እቲ ሃብዛባ ትግርኛ ዝዛረብ ከዓ ናቶም እንዳሻሂ ገይሮም በይኖም። ከምኡ ነይሩ፣ ከምኡ ይቕፅል ነይሩ። ግና እቲ ገድሊ ንዓና ሓደ ህዝቢ ከም ምዃንና ብሓባር እንተሰሪሕና ክንሕይል ኢና፣ እዚኣ ሃገር ናፃ ክነውፅኣና ዝብል እዚ ትምህርቲ ኣብ ሰውራ ምስ ከድና ተማሂርና። እምበር ኣብ ባፅዕ እንተንህሉ ክሳብ ሎሚ እቲ ሜንታሊቲ ናትካ ጥራይ ኣብቲ ከባቢኻ ኢኻ ትሓስብ። እዚ ከዓ ከዕንዩ ስለ ተሰዒሮም ተሰሚዕዎም፣ እዚ ከዕንዩ ሕጂ እዚኦም ጀብሃ ዝነበሩ እዚኣ ክገብሩ ስለ ዘይከኣሉ፣ እቲ ኣብ ግዜ ዘብራ ሰብ ብቀቢላ ጌርካ ትጥርንፎ ዝነበርካ ሰብ ስለ ሕጂ ኣይሰርሕን እዩ ምስዚ ሓድሽ ጀነሬሽን። ንሕና ኩሉ ማለት ፅቡቕ ነይሩ ኣብቲ ግዜ ገድሊ ክንብል ኣይንኽእልን። ጌጋታት ነይሩ። ግና ሎሚ ኣብ ድሕሪ ናፅነት ተወለደ ሰብ ክትሰምዖ ከለኻ ሓንሳብ ሓንሳብ ኣብዚ ናይ ጉጅለ ባህሊ ኣብ ሓንሳብ ኣጋጣሚ ኣብ ሃኖቨር 2000 መስለኒ ኤግዚቢሽን ነይሩ። በዓል ስዉእ ዓሊ ሰይድ ዓብደላ መንግስቲ ሰማይ ወርሱ በዓል ንሱ መፂኦም ነይሮም ካብ ዓዲ። ኣነ ከዓ ሽዑ ከም ኤርትራዊ ኣብ ኤምባሲ ኣይነበርኩን፣ ከም ኤርትራዊ ብኡ መፂአ ንዕኡ ክረኽቦ ከዓ ብንእስነቱ ቀደም፣ ፈልጦ ስለ ዝኾንኩ ኣብ ሱዳን ከሎ ተማሃራይ ፈልጦ፣ ኣብ ዓዲ ከዓ ፈልጦ። ዝገርመካ ምስኦም ከዓ ጉጅለ ባህሊ መፂኣ ዝነበረት ለይቲ ካብ ዝተፈላለየ ከተማታት ካብ ጀርመን ከዓ ክሳተፉ ኣብቲ ናይ ኤግዚቢሽን ናይ ሃኖቨር መፂኦም ነይሮም። ሓደ ካብቲኦም ካብ ዓዲ ዝመፀ፣ ትግሬ ስፒከርስ፣ ትግሬ ዝዛረብ ካብ ብሄር፣ ትግሬ እዩ። ወዲ ባፅዕ እዩ። ስድራ ይፈልጥ፣ ሓወይ ከዓ ይፈልጥ፣ ኣሕዋተይ መሓመድ እዚኦም ኣብ ኤርትራ ዘለዉ ስድራና ይፈልጥ። ሽመይ ምስ ሰምዐ ገለ መለ ሰላም ኢሉና፣ ነይ ወይ መሓመድ ኣብ ኣስመራ እንዳ ስፔር ፓርት ኣለዎ ፈልጦ እየ ገለ መለ ክዕልለኒ ምስ ጀመረ፣ ዳሕራይ ኢሉና፣ ነይ እንድዒ እቲ ዘረባታት ዝሰምዖ ዘለኹ ሓደ ክልተ ኤርትራውያን ረኺበ ነይረ ትማሊ ምሸት። ኣድሪሮምኒ ኣብቲ ናይ ኤግዚቢሽን ዝግበረሉ ቦታ። ኣይተረዳእኒን እቲ ዘረባ ናቶም። ንስኻ ከምዚ ኢኻ፣ ንስኻ ወዲ ባፅዕ ኢኻ፣ ንስኻ ኣስላማይ ኢኻ ገለ መለ። ኣነ ብዙሕ ኣይተረዳእኒን እዩ። ኣብ ኤርትራ ተወሊዱ። ኣብቲ ናይ ሳዋ ነይሩ። ግን እንታይ ርእየካ፣ እቲ ጀነሬሽን ዋላ ሕጂ ንስኻ እቲ ዕላማ እንታይ ነይሩ? ከምኡ ዝብልዎ ዝነበሩ ሓደ ክልተ ማለት ኣብቲ ኤግዚቢሽን ናይ ኤርትራ በይና ዘይኮነስ ናይ ዓለም ስለ ዝኾነ መፂኦም ነይሮም። እቲ ሓንቲ ዕላማ ንሶም ዝገብርዋ ሓደ ካብ ኤርትራ ክመፅእ ከሎ ብስራሕ ይኹን ብገለ ይኹን ንዕኡ ሲ ኣብዚ ይሕሸካ ኢድካ ሃብ ትረፍ ንክብልዎ እቲ እዚኦም ሲ ኣበይ ኤርትራውያን ድዮም ናይ ብሓቂ ኣተሓሳስባ ናቶም ድሕር ዝኾነ ንዓ ሕጂ ኣነ ማለት ስድራይ ተሰዊኦምላ እዚኣ ሃገር ኣብዚ ማለት፣ ዘረባታት ዝሰማዕክዎ ደስ ኣይበለንን። ኣብዚ እንተደሊኻ ዕድል ኣሎ፣ ንሕና ክንሕግዘካ ገለ ዝበሉኒ ኢሉ ተዛሪቡ። እዚ እኳ እዩ ሕጂ እቲ ሃገር ክትዓኑ፣ እዚኦም ኣብ ድሕሪ ናጽነት ተወለዱ ከተጋጊ፣ ዲያስፖራ ኣብዚ ጀርመን እንተመጺኻ ገነት እያ፣ ኣብዚ ምጻእ ስራሕ ኣሎ ኩሉ ማለት፣ እቱ ክትብል ከለኻ ማለት እቲ ናብራኻ ማለት ክተመሓይሽ ዝብሉ ብዙሓት ኣለዉ። ሕጂ እዚ ተረዲእና ክንሰርሕ እንተኾና፣ እዚ ኩሉ ዝዛረቦ ዝነበርኩ ብዛዕባ ናይ እቲ መጀመርታ ንብሎ ዝነበርኩ፣ እዚ ኩሉ ቫሊዲቲ የብሉ። ንህላወ ሃገር ሕጂ ግደፎ፣ ሕጂ ብደረጃ ብዓይኒ መንግስቲ፣ ብዓይኒ ሰልፍታት ገለ ክትሪኦ ከለኻ ትጋገ ትኽእል። እዚኣ ሃገር እቲ ኩሉ ሰጊራቶ እያ። ፖርቱጌዝ ነይሮም፣ እቲ ኩሉ ግዝኣታት ዝተፈላለዩ፣ ጥልያን ነይሮም፣ ኢትዮጵያ ከዓ መፅያ፣ ደርጊ መፅያ፣ ኩሉ እቲ ሰጊሮም እዮም። ንድሕሪት ተመሊስካ ክትሪኦ ከለኻ፣ እቲ ታሪክ ከዓ ክትንብብ ከለኻ፣ ካብቲ ናይ እዚኦም ካብ ናይ እስላም ክኣቱ ከሎ ወይ ክርስትያኒቲ ክኣቱ ከሎ፣ እዚ ኩሉ ዓይነታት ተፈቲኑ እዩ። እቲ ሰብ ግና ኣብ ክልተ ማለት ክትመቃቅሎ ኣይከኣሉ ኩሉ። እዚ ባክ 1400 ዓመት ንድሕሪት ተመሊስካ ክትሪኦ ከለኻ ኩሉ ተመሪ ኤርትራዊ ዋላ እቲ ቋንቋ ናይቲ ሳሆ ብዙሕ ቋንቋታት ስለ ዘሎና ቋንቋ ኣይኮነን እቲ ወሳኒ፣ እቲ ፊሊንግ። ሓደ ኤርትሪ ክትብል ከለኻ እዚ ኤርትራዊ ሕጂ ማለት ኣብ ኦሮባ ክትመጽእ ከለኻ ክሓቱኻ ከለዉ፣ "I am from Eritrea" እንተ ኢልካ እንታይ ብሄርካ ዝብለካ ሰብ የለን። እንታይ ቋንቋ ትኽእል ኣይብሉኻ። በቲ ዓቕሚ ዘለካ ዓረብ እንተኾይኑ ይፍትን፣ እንተዘይክእል ከዓ እቲ ዓረብ ዝኽእል ማለት ይቕበሉኻ። ዋላ ኣብ ሕጂ እዚኦም ኩሎም ኢዶም ዝሃቡ ዲያስፖራ ጀርመን ዝመፁ ኣብቲ ትሬን ስቴሽን ከይዶም ሰብ ይቕበሉ ነይሮም ኤርትራዊ። ክንድዚ ማለት ፊሊንግ ናይ ናሽን ኣታ ከይጠፍኣና ሓደ ጋሻ መፅኡ ዳሕራይ ማለት ኣይንረኽቦን ኢና፣ ኣብኡ ኣብ ኮለን ኣነ ዝፈልጦም ብዙሓት ኣለዉ ዝመፁ ተቐቢሎም፣ ኣብኣ ተቐቢሎም ሓንቲ ዝገብርዋ ቦታ ስለ ዘይብልካ ማለት ኣብ ገዝኦም ወሲዶም ምስኦም ትሓድር፣ ቀስ ኢሎም ከዓ የረድኡኻ። እንታይ ጀብሃ እንተኾንካ እንዳ ጀብሃ ይሰዱኻ፣ ህዝባዊ ግንባር ከማን ኣይነበረን፣ ንሳ የግድን ሓጊዝናኻ ምሳና ኩን ዝብል ኣይነበረን። እቲ ዝተቐበልዎ ዳሕራይ ባዕሉ መንእሰይ ናይ ለን ዘመን ዘለዎ ሕጂ ንስኻ ማለት ክትሰብኮ ብሓንቲ ክትርድኦ ኣይትኽእልን። ነናቱ ግና ሓንቲ ዘላ ኤርትራዊ ስለ ዝኾነ ዋላ ዝኾነ ይኹን ዋላ ካብ ጀብሃ ይምፃእ ዋላ ካብ ዝኾነ ይኹን ይምፃእ ትቕበሎ፣ ገዛኻ ትእትዎ። ዳሕራይ ከዓ እቲ ኣገባብ ተርእዮ ከመይ ገይሩ ኣብዚ ዓዲ ክነብር እንተኾይኑ ወይ ናይ ኣሰልም ኢዱ ክህብ ትትርጉመሉ ቋንቋ ትኽእል ብሓባር ትሰርሕ። ስለዚ እቲ ካብ ወፃኢ ዝመፅእ ሓሶት ዝርጋሕ ዝነበረ ኣይሰርሕን። በዚኣ ሎሚ ይቕረታ ግበሩለይ ብዙሕ ስለ ዝነበረ ዘቕርብ ዝነበርኩ፣ ክሳብ እዚ ከዓ ዘቕርቦ ዝነበርኩ ሎሚ ብቋንቋ ትግርኛ፣ ዝመፅእ ዘሎ ሰሙን ብቋንቋ ዓረብ ደጊመ ከቕርቦ ስለ ዝኾንኩ ክሳብ ኣብ ካሊእ መደባት የራኽበና። ሰላም በሉ። Thank you.